ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ እውን ሓንቲ ህብብቲ ገዲም ድምፃዊትን ከራሪትን ዓዲመልኩም ዘለኹ። ምናልባት በዛ ቅድም ኣቢልኩም ክትሰምዑ ዝፀናሕኩም መን ምዃና ድሮ ፈሊጥኩም ኣለኹም። ገዲም ተጋዳሊትን ድምፃዊትን ኣብርሀት ብርሃነ እያ። ኣብርሀት ብርሃነ፣ እንቋዕ ደሓን ፀናሕኪ። እንቋዕ ደሓን መጻኻየኒ፣ የቐንየለይ። ራይ፣ እሞ ዘመን ኮሮና ከመይ ኣሎ? ዘበን ኮሮና ደሓን እዩ፣ ይመልኣልና ኸዓ። ኣብዛ ሃገር ዳርጋ ብፅቡቕ ዳርጋ ተኸታተልናዮ ዝተቆፃፀርናዮ ይመስል። ሕራይ፣ እሞ ኣብርሀት ብርሃነ፣ ፈለጥተኺ ብዙሓት እዮም። ካብ ቀደም ኣትሒዝኪ፣ ካብ ግዜ ብረታዊ ቃልሲ ኣትሒዝኪ ትነጥፍሉ ዘለኺ ሞያ ስለ ዝኾነ ብዙሕ ሌላ ዘድልየካ ኣይመስለንን። ምናልባት ግን ነዞም ሓደስቲ ወለዶ ክኸውን ይኽእል። እስኪ ተላለይ። ሕራይ፣ ስመይ ኣብርሀት ብርሃነ እበሃል። ኣብ 78 ንሜዳ ወፂአ ብንኡስ ዕድመይ ማለት እዩ። ኣብ ሜዳ ታዕሊም ኢኻ ትወስድ መጀመርታ። ተዓሊምና ኣብ ሳሕል፣ ኣብኡ ኸዓ ተወዚዐ ማለት እዩ። ኣብ ሓይልታት እቲ ባህሊ ነፀብራቕ ናይቲ ሕብረተሰብ እዩ። ካብቲ ሕብረተሰብ ወሲድካ ነቲ ሕብረተሰብ ትህቦ ስለ ዝኾነ ባህሊ ክቐውም ኣለዎ ተባሂሉ ኣብ መወዳእታ 79 ንባህሊ ናይ ሓይሊ ጀሚርና ማለት እዩ። ኣብ ሙሉእ እቲ ኣሃዱ እቲ ህዝባዊ ሰራዊት ብምሉኡ ነናቱ ገሊኡ ብጋንታ ዝጀመረ ኣሎ፣ ገሊኡ ብሓይሊ ዝጀመረ ኣሎ። ንሕና ሕጂ ካብቶም ብሓይሊ ዝጀመርና ኢና ማለት እዩ። ኣብ ሰሜናዊ ሳሕል ታባ መግዛእቲ ዝበሃል ነርና። ብኸምዚ ባህሊ ቆይሙ፣ ንጎ ካብ ድፋዕ ወፂኻ ኣብቲ ትሕቲ ድፋዕኻ ውርድ ትብል፣ ካብቲ ትውዕለሉ ሲ ውፅእ ዝበለ ቁሩብ ድምፂ ክትገብር ስለ ዝኾንካ ኣብኡ ኮይና እቲ ልምድ ውዒልና ናይ ምሸት ከዓ ሰዓት 4 ከዓ ድፋዕኻ ትምለስ፣ ተደሪርካ ከዓ ምስ ተኣሃዶኻ ትኣቱ ናብ ድፋዕ። ብኸምዚ ቁሩብ ተላሚድና ነቲ ሓይልና ርኢናዮ ማለት እዩ። ካብኡ ተን ካልእ ሓይልታት ከዓ ኩለን ከም ናህና ምስ ኣርኣያ ካብኡ ተመሪፅና ከዓ ናብ ቦጠሎኒ መፂና። ካብ ቦጠሎኒ ከዓ ጠቕላላ ካብቲ ድፋዕ ንሓሙሽተ መዓልቲ ወሪድና ማለት እዩ። ሓሙሽተ መዓልቲ ተላሚድና ኣርኢና ንድፋዕና ከዓ ተመሊስና። ድሕሪኡ ናይ ቦጠሎኒ ምስ ኣርኣና ከዓ ካብተን ሰለስቲአን ቦጠሎኒ ኣዋፂኦም እዘን የድልዩ ተባሂልና ከዓ ተዋፂእና ጠቕሊልና ካብ ድፋዕ ወሪድና ንድሕሪት ናብቲ ደጀን ማለት እዩ። ኣብ ደጀን እንዳተላመድና ከዓ ናይ ብርጌድ ባህሊ ቆይምና ናይ ብርጌድ ባህሊ ነርኢ ነርና ማለት እዩ። ዑደት ንገብር ናብ ሰራዊት፣ ናብ በዓል ጀልሃንቱ፣ ናብቲ ህዝቢ ትሕቲ ህዝባዊ ግንባር ዝነበረ ህዝቢ ደጀን ማለት እዩ። ናብቶም ክፍልታትና ዘለዉ ብምሉኡ በዓል ዓንበርበብ ስጋዕ በዓል ጀልሃንቲ ማለት እዩ። ናብኡ ከይድና ከዓ ንርኢ ንጉስጉስ ነርና። እቲ ሓንቲ ካብቶም ኣብቲ ምጅማር ኢኺ ነርኪ ማለት እዩ። ብኸመይ ማለት እዮም ኺ ኣባል ጉጅለ ባህሊ ክትኮኑ እስከ ካብ መጀመርያ? ሕጂ እቲ መጀመርታ እኳ ዋላ እቲ ቃላት ንባዕሉ ሳይንፈልጦ ኢና። ባህሊ ክበሃል ከሎስ ቃል ብቓል እውን ኣይትፈልጣን ኢኻ እታ ባህሊ። ግን እቶም ልዕሊኻ ዘለዉ እቶም ዝፈልጡ እንታይ የድሊ፣ ምክንያቱ ከም ኣቦን ከም ኣደን ኮይኖም ዝኣልዩኻ እቶም ኣብቲ ላዕሊ ዘለዉ እንድዮም። ባህሊ ጌርካ ብሙዚቃ ድዩ ብድራማ ጌርካ ከተዘናግዕ ከም ዘለካ ስለ ዝተረድኦም እዮም ንሶም። እቲ መጀመርታ እኳ ከምዚ ንጹር ክሳይ ኣይነበረን። ንእስ ዝበለ ገለ ክሳይ ከምኡታት እዩ። በቃ እዚ ክገብር ክእል እዩ፣ እዚኣ ክትገብር ትኽእል እያ ኢሎም እዮም ዝፅውዑኻ። ኣብቲ ናይ ሓይሊ ምስ ገበርካ ካብኡ ግን ክትምመት ይጅምር ማለት እዩ። ወይ እቲ ድምፂ ርድኦም ይኸውን ወይ እቲ ክዋሳእ ክእል እዩ፣ ክትዋሳእ ትኽእል እያ። ብኸምኡ እዩ ነይሩ። ሕጂ ኣነ ከዓ ምስቲ ቁልዕነት እዩ ሽዑ ንእሽተይ እየ። ድምፂ ሓፋሽ ሽዑ ትጅምር ነይራ 79። እቲ ደርፍታት እውን ኣብ ኣስመራ ከለኹ ረድዮ ሰምዕ ስለ ዝነበርኩ ዝፈልጦ እቲ ገለ ዝፈልጦ ትደርፍ ናይ በዓል በረኸት ተመፂኡ ትደርፍ ኣብኡ ናይ በዓል ወዲ ትኹል እዩ ሽዑ ነይሩ ናይ ክስታይ ድምፂ ሓፋሽ ክጅምር ከላ። ሕጂ እታ ደርፍታት ለለይ ትብል ስቕ ኢልካ እቶም ሰብ ክራር ኣለዉ እውን ጓይላ ክገብሩ ከለዉ ምስኦም ፅግዕ ኢልካ ትቕበሎም ወይ ገለ ብኸምኡ እንዳማዕበልካ እዩ ትኸይድ ማለት እዩ። ቅድሚ ሜዳ ምውፃእኪ ቁሩብ ከምኡታት ኣፋፍኖት ነይሩኪ ዶ? ከም ዝበልኩኻ ንእሽተይ እንደ ነይረ፣ እቲ ኣፋፍኖት እኳ እንታይ እየ ክብሎ ሕጂ ክብሎ ይክእል ኣብ ውሽጠይ እቲ ተውህቦ እዩ ዘሎ እምበር እቲ ኣፋፍኖት ኣብ ከምዚኣ ባህሊ ርአ ወይ ኣብ ከምዚኣ ከምዚ ክብል ኣይክእልን እየ። ሲነማ ክራር ሒዝኪ ትፈልጢ? ሲነማ ዝበሃል እውን ኣይፈልጥን እየ። ማለት ንእሽተይ እዩ ዕድመይ ንኸምኡ ይበቃዕኹን ነይረ። ጥራይ ብቤት ትምህርቲ ግን 50 ሳንቲም ኣዋፅኡ ክትኣትዉ ኢኹም ክትርእዩ ሲነማ ይብሉና። ኣይፍቀደካን ከኣ እሱ። ምክንያቱ ከም ጓል ኣንስተይቲ ኮንካ ገለገለ በቲ ዳሕራይ ክሪኦ ከለኹ እቲ 50 ሳንቲም ኣይተዋሃበንን እያ ንሲነማ መእተዊ። ስለዚ ኣትየ ይፈልጥኒ። ክስለፍ ከለኹስ ቤት ትምህርቲ መደበር እየ ድመሃር ነይረ፣ ካብ መደበር እየ ንሜዳ ወፅየ። ስለዚ ኣብ መደበር ክልተ ሰለስተ ግዜ ሲነማ ክትርእዩ 50 ሳንቲም ኣዋፅኡ ተባሂልና ኢና፣ ኣይተዋሃብኩን። ፈቃደኛታት ኣይነበሩን ስድራይ። ስለዚ ዋላ ሓንቲ ናይ ከምኡ ኣፋፍኖት የብልን። ኣብኡ ከሎ እቲ ተውህቦ ግን ኣሎ፣ እቲ ስቕ ኢልካ ምድራፍ፣ ነቲ ረድዮ ሰሚዕኻ ደድሕሪኣ ምኻድ፣ ምድጋም ገለ ግን ነይሩ እዩ። ኣብቲ ጉጅለ ባህሊ ከም ምንታይ ኮንኪ ኢኺ? ከም ደራፊት ዲኺ? ተዋሳኢት ዲኺ? ኣብ ናይ ሓይሊ ስጋዕ ናይ ቦጦሎኒ ከም ደራፊትን ከም ተዋሳኢትን እየ ነይረ። ድምፃዊት ዋ። እወ፣ ደርፍ ብድምፂ፣ ተዋስኦ ከዓ እዋሳእ። ሕጂ ተዋስኦ እንታይ እዩ ነይሩ ሽዑ? ነዊሕ እዩ። ምኽንያቱ ንኹሉ ክትገልፆ ስለ ትደሊ፣ ከምዚ ናይ ሕጂ ፅሙቕ ኣቢልካ ገለ ኣይኮነን። ናይ ሰዓት፣ ናይ ሰዓትን ፈረቓን ገለ ክልተ ሰለስተ ሰብ ዋላ ኩንሲ መዓት ኢኻ ክትዛረብ ትውዕል ግን ሽዑ። ሕጂ ከምኡ ስለ ዝነበረ ቁሩብ እታ ናይ ኣካዳሚ እንድሕር ኣላትካ፣ እተን ፊደላት ትፈልጥ እንተኾንካስ ከተንብብ ስለ ትኽእል እዩ፣ ከምቲ ዝተረዳእኒ። ሕጂ ይሽምድዶ፣ እቲ ንእስነት ኣሎ፣ ትሕዞ ኢኻ ቀልጢፍካ ከም ቆልዓ። ብኸምኡ ሒዝና ተዋሲኤ ማለት እዩ ናይ ሓይሊ። ካብ ናይ ሓይሊ ናይ ቦጦሎኒ ምስ ከድና ከዓ ካልእ ዕብይ ዝበለት ድራማ ገይሮም ከዓ ኣብኣ እውን ልክዕ ከምኡ ተዋሲኤ፣ ደሪፈ፣ ሳዕስዒት እውን ትስዕስዕ፣ ኮበሮ ትወቅዕ። ድሕሪኡ ናይ ብርጌድ ምስ መጻና ድራም ከዓ መጺኡ፣ ጃዝ ንብሎ ማለት እዩ። ድራም ምስ መጻ ከዓ ኣብቲ ድራም ከዓ ተወሳኺ ንጥፈት ነይሩኒ። እታ ክራር ከዓ ጎኒ ጎኒ ላመዳ ነይረ ከዓ፣ እታ ክራር ድማ ሒዘያ፣ ግን ንምርኢት እኳ ኣብኡ ይሰርሓላ ነይረ፣ ንነብሰይ መጽንዒ ንንዓያ ነይራ እታ ክራር። ጊታርን ድራምን ግን ኣብ ስቴጅ ዝፃወት ነይረ ማለት እዩ። ሕጂ ደራፊት ነይረ፣ ሳዕሳዒት ነይረ፣ እታ ተዋስኦ ተሪፋ እያ ኣብ ናይ ብርጌድ ማለት እዩ። ብድምፂ ብደርፍን ብክራረይ ሒዘን ሙዚቀኛታት ካልእ እንዳወቕዑለይን እስዕስዕ ነይረ፣ ጃዝ ሃርም ነይረ፣ ጊታር ሃርም ነይረ ማለት እዩ። ርኢና ኣለና፣ ብፍላይ እታ ናይ ጃዝ ፍሉይ ስምዒት ትፈጥር ደርፊ እያ። ዝዓጀብክላ ማለት እየ። ዝያዳ ኣብርሀት ብርሃነ ብዘይካ እቲ ድምፃዊት ምዃንኪ፣ ብክራር ኢኺ ትፍለጢ፣ ድሓር ከዓ ዋጣ እውን ትሰግሪ ኣለኺ፣ ዳርጋ እውን ዋጣ እውን መቸም ብናትኪ ይፈተነ እምበር፣ ደፊረን ደቂ ኣንስትዮ ዋጣ ክሕዛ ንዓኺ እየ ዝርኢ ዘለኹ። እስኪ ምስ ክራር መኣስ ኢኺ ክተናኽፍያ ጀሚርኪ? ትድርኺ ዝፈጠረልኪ እንታይ እዩ? ክራር ሕጂ ኣብ 79 ማለት እዩ። ከምዚ ዝበልኩ ካብ ሓይልታት ምስ ተወዛዕና፣ ኣብ ሓፂር ግዜ ቁሩብ ኣዋርሕ ምስ ገበርና እዩ እቲ ባህሊ፣ ባህልና ይዓንብብ ዝብል ጭርሖ መፂኡ ህዝባዊ ግንባር። ባህሊ ክትቆም ኢኹም ተባሂልና ኣብቲ ናይ ሓይልታት ተመዲብና ማለት እዩ። ንጎ ወሪድካ ካብ ድፋዕ ውዒልካ ተላሚድካ ምሸት ከዓ ድፋዕካ ኢኻ ትኣቱ፣ ከም ስርዓት ዋርድያ ኢኻ ትወፅእ፣ ገለ ኢኻ ትገብር እዩ ነይሩ። ስለዚ ኣብኡ እታ ክራር እቶም ተጋደልቲ ክሃርምዋ ከለዉ ዳርጋ ምምንጣል ማለት እዩ። ሓንቲ ክራር ኣብ ጋንታ ወይ ኣብ ሓይሊ ገለ እዩ ዘለካ ሽዑ። ሕጂ ኣብኡ ክሕዛ ፈቲነ ብዙሕ ኣይሕግዙኻን እዮም ሓቂ ዘረባ። እቲ ኣሎ ተኽታይ፣ እቲ ናይ ጓል ኣንስተይቲ ናይ ተባዕታይ ነገር ኣሎ። ሕጂ ከምኡ ምስ ገበሩና ኣነ ከዓ ህልኸኛ እየ ከዓ ንምንታይ ኣነ ክጋደል እንድየ ወፂአ? ክራርሲ ንምንታይ እዮም ዝኸልኡኒ? ተሰዊኡ እየ ሓደ፣ እወ፣ ኩልና ማዕረ ኢና። ታደሰ ዝበሃል ነይሩ ምሳና። ተሰውአ እዩ ሕጂ፣ እወ። ፀሃይቱ በራኺ ዲኺ ክትኮኒ ኢሉኒ። እሞ ፀሃይቱ በራኺ ትኾንኩ ኢሉዮ። ጓል ክራር ኣይትወቅዕን እያ ኢሉኒ። እወቅዕ እምበር፣ ምሽ እጋደል ኣለኹ፣ እወቅዕ ከዓ። ንስኻ ትጋደል ኣለኻ፣ እጋደል ኣነ ከዓ ክራር እወቅዕ፣ ገለ ብሎም። ይስሕቁ የላግፁለይ ገለ መለ። ሓፂር ግዜ እዩ፣ ድሕሪኡ ወሪድና ናብቲ ባህሊ ማለት እዩ። ስለ ዘይትረኽቦ ኢኻ እቲ ውቕሕት፣ እቲ ስልኪ ትረኽቦን ኢኻ፣ እቲ ክራር ብዓብዩ። ድሕሪኡ እቲ ምስ እንዳ ማዕበልና ከይድና ናብ ብርጌድ ምስ በጻሕና፣ ክልተ ክራር እየን ነይረናና፣ ኢደ ስራሓት ዝበሃል ነይርና፣ እንዳ ራህባ እዩ ዝበሃል። ካብኡ ተሰሪሐን እተን ክራር ንነፍሲ ወከፍ ብርጌድ ከክልተ ክራር ተዋሂብዎን ብውድብ። ሕጂ እዘን ክልተ ክራር መላመዲ እቶም ዝኽእሉ ክሃርምዎንን ንምርኢትን እዩ። ኣነ እንድሕር ክላመድ ሒዘያ ስልኪ ክበትኽ ክኽእል ገለገለ ኣይትብልን እያ። ግን እቲ ድሌት ስለ ዘሎ ከዓ ትሰርቕ፣ ትንቀፍ። ክራር ወቂዕኻ ተባሂልካስ ትንቀፍ። ሽዑ ኣብቲ ግዜ ልምምድ ንኽንላመድ ንኣብነት በዚ ኣለና ናብቲ ስግር ደላ ገረብ ከድካ እንድሕር ክትላመድ ኮይንካ እታ ክራር ተሰኪምካሎም ትኸይድ። እታ ሩባ እንዳሰገርካስ ጥርምቢምካ ተብላ ምእንቲ። ሕጂ ብኸምዚ ሃላኽ ምስ ኣብላዕኽዎም ሓንቲ ንእሽተይ ክራር ተሰሪሓ ማለት እዩ። ጽብቕቲ። መን ሰሪሕዋ? ኣፈወርቂ ብርሃ ዝበሃል ነይሩ እቲ መራሕ ጋንታና፣ እሱ እዩ ሰሪሕዋ። እዚኣ ምስ ተሰርሐት ሕጂ ኣብርሀት ብርሃነ፣ ሉላ ዐስማን፣ ስዒድ ዓብደላ፣ እድሪስ መሓመድ ይመስለን ደንከላ ኢና ንብሎ ነርና። ኣርባዕቲኹም እዚኣ ክራር በብታራ ትላመዱ ትመሃርዋ። ካብ ፋዱስ ስጋዕ ሰዓት 2 ደላ ኣብቲ ናይ ምሳሕ ግዜ እዩ። ምኽንያቱ ድሕሪኡ ሰዓት 3 ከዓ ልምምድ ኣለካ፣ ናይ ንጎ ከዓ ልምምድ ኣሎ። በዚኣ ሕጂ ተን 2 ሰዓት ፈፍርቂ ሰዓትና ተነጊርና ማለት እዩ። ኣብዚኣ ሕጂ እታ ፍርቂ ሰዓት ኣይኮነን፣ ኣነ ዋላ ናቶም እየ ክውስኽ ዝደሊ እቲ ድሌት ስለ ዝነበረኒ ብኸምዚ ክስታይ ንገብር ነርና፣ ንላመድ ነርና። ብዙሕ ግዜ ወሰደትለይ እንዳሓንያ ዳርጋ ኣብ 2 ወርሒ ገለሲ ደርፊ ባዕለይ ንደጽንዓሉ ንዓይሲ ክሕዛ ጀሚረ ማለት እዩ። ምስቲ ድልየት ብኸምዚ ሰጊረ ናብታ ክራር። ኣብ መወዳእታ ዋላ እታ ናይ ምርኢት በዓል ወዲ ዛግር ብርጌድ ዝወቕዕዋ ክሕዛ ጀሚረ። እቲ ቅድሚኡ ግን እንተሒዝካያ በቃ ኩሉ ግዜ እታ ነቐፌታ ኣለኻ ማለት እዩ። ግድን ጠንቀምቀም ኢልካ ኣለኻ። እወ፣ እወ። እወ። ብኸምዚ ሒዘያ እታ ክራር፣ ስለዚ ኣብ ሜዳ እየ ኸኢለያ ማለት እዩ። ክንደይ ግዜ ወሲዳትልኪ? ዘርእዩኺ ዝነበሩ ሰባት ኣለዉ ዶ ወይስ ባዕልኺ ኢኺ እናጸዓርኪ ኸኢልክያ? እወ፣ ኣብቲ መጀመርታ ኣብቲ ሓይልታት እንድየ ርእየያ። ክገርመካ ሓንቲ ሕጂ ክገልጻ ዝደሊ ኣቦይ ኣይፈትዋን እዩ ነይሩ። ሕጂ ነፍስሄር ይዓርፍ መንግስተ እዩ። ሰማይ ይዋርሶ። እወ፣ ኣሜን። ኣቦይ ክራር ወቅዕ ነይሩ እዩ። ጽልዋስ ኣሎ። ኣሎ። ሕጂ ብቆልዓይ ናይ ኣሞይ መርዓ ነይሩ፣ ሓንቲ ኣሞይ ኣብ ናይ ኣሞይ ክራር ወቂዑ። ቅድሚኡ ርእየ ኣይፈልጥን እየ። ንእሽተይ ነይረ ሽዑ፣ ጓል 5 6 ዓመት እየ። ግን ኣይርስዖን፣ ጉድጉዶ ሒዘን ክስዕስዓ ኣብቲ ህድሞ፣ ኣብቲ ዳስ ገለገለሲ ይዝከረን። ብቆርበት ተሰርሐት ምዃና ሸሓኒ ደለዋ ገለገለ እያ። እወ። ሕጂ ምሸት ክወቕዓ ኣምሲሲ ንጎ ኸዓ እምኒ ገይሩ ክፍልጣ ከሎ ኸዓ ርእየያ እየ፣ እታ ክራር። ኣሃ፣ ኣይማመአቶምን ማለት ድዩ? ክስታይ እንድዩ ክራር ዝወቅዕ ሲ ከምዚ ሓሜን ዋጣ ጸርፊ እዩ ነይሩ እቲ ቀደም። እዩ ነይሩ፣ እወ። እወ። ሕጂ ከምኡ ስለ ዝነበረ ደሓር ምስ ዓበኹ ካብ ሜዳ ምስ ተመለስኩ እቲ ጉዳይ ዝፈልጦ እምበር ሽዑኡ ክሃርማ ለይትርእዮ ደቂሰ እየ ኣነ ብንእዲ ዲም ዲም ምስ በለ እየ ተሲኤ ተረኣኽዎም ጉድጉደ ሒዞም ይኸሉ። ኣቦይ ከዓ ኣብ ማእኸል ኮይነ ከዓ ይወቅዕ። እንታይ ዝገብር ዘሎ ተሲኤ ካብቲ ንእዲ ወሪደ ኣብቲ ማእኸል ሳዕስዒት ኮይነ ርእየዮ ማለት እዩ። በዓል ኣደይ ከዓ ሃገረሰብ እዩ። እወ። ሕጂ ብኡስ ጉድጉደ ሒዘን መብራህቲ ማለት እዩ፣ ገሊአን ጋዝ ሒዘን ገለ ስዕስዓ። ደሓር ንጽባሒቱ ካብቲ ምድሪ ቤት እንዳወፃና ከለና ከዓ ሒዘዮ ነቦይ ተሲኤ ትኪ ኮይኑኒ ገለስ ተተሓሒዝና በታ ሓንቲ ኢዱ ከዓ እታ ክራር ሒዝዋ ኣሎ። ሒዝዋ ሕጂ ከምዚ ዕንጨይቲ ክትፍልጥ ከለኻ እምኒ ብታሕቲ ጌርካ ነቲ ዕንጨይቲ ጌርካ ምሽ መበረኺ። እወ፣ እወ። ትሰብር ዕንጨይቲ። እወ፣ እወ። ልክዕ ከምኡ ገይሩ ክሰብራ ከሎ ከዓ ካብ ዓይነይ ፈጺማ ዘይትኸይድ። እዋ፣ ሽዑ እቲ ምስጢር ኣይርዳእክን ኣሎ። ኣይርዳእንን እዩ። እወ፣ እወ። ዳሕራይ ሽዑኡ ዓብየ 14 እየ ንሜዳ ዝወፅእ ዘለኹ። እንታይ ደኣ ርእስቲ ክትዛረበሉ ይትኽእልኒ ኢኻ? ዋላ ሓንቲ ይፈልጥኒ እየ። ንዕኡ ርእየ ኣለኹ እዚኣ። ካልኣይ ከዓ ኣብ ዓዲ ኣቤቶ መርዓ ናይ እንዳ ሓወቦና ከይድና ከዓኒ ኤልያስ መስመር ከዓ ዋጣ ክወቅዕ ሓዲሩ ከዓ ምስኡ እታ እግሩ ተጸጊዐ ሙሉእ ለይቲ ሓዲረ። እሞ እዚ ደኣ ቀሊል ጽልዋ ኣይኮነን። እወ። እወ። ጻዕዳ ክዳን ገይሩ ኣብዚ መንኩቡ ተሰኪሙ ገለ ገብር ከም ነበረ ርድኣኒ እንታይ ዋላ ሓንቲ ይፈልጦን እየ። ንእሽተይ ከለኹ እየ ድብለካ ዘለኹ። እዚ ኣብኡ እዩ 5 ዓመት ገለ ከባቢ እዩ ናይ ቁልዕነት። እወ። ስለዚ እቲአን ክልቲአን እየ ርእየ። ድሕሪኡ ሜዳ እየ ከይደ። ሰብ ሒዝዋ ክራር ርእየያ ኣይፈልጥ፣ ዋጣ ርእየያ ኣይፈልጥ። ደሓር ምስ ከድኩ እዛ ክራር ኣብቲ ሜዳ ምስ ጸንሓትኒ ቀጺለ ሒዘያ። እታ ዋጣ እውን ድሕሪኡ እቲ ናይ ብርጌድ ምስ ኮና መጽያ ነይራ፣ ግን ጭራ ይረኽቡን እዮም ገለ ገለ ብዙሕ ክታይ ኣይገበርክዋን፣ ኣይሓዝክዋን። እወ። ቁሩብ ዕትብ ዝበለ ተባዕታይ ዓይነት እዩ ነይሩ ከዓ እቲ በዓልቲ ዋጣ ከዓ ከምዚ ዝሕግዘካ ኣይኮነን። እወ። ክሕዘሉ ኣይከኣልኩን ማለት እዩ። እታ ክራር ግን ሒዘያ። ደሓር ምስ መጻና ናጽነት፣ ደሓቶም ንስድራ ማለት እዩ። ቅድሚ ናጽነት ከዓ ኣስመራ ስለ ዝኾኑ ክረኸቦም ኣይክእልን እየ። ኩሉ ሰብ ቤተሰብ ክረክብ ከሎ ኣነ ኣብ ኣስመራ ምስ ኣተና እየ መወዳእታ እየ ረኺበ፣ እዚኣ ስለ ዝኾና። ስለዚ ክራር ሲ ከምዚ ገይሩ ቦይሲ ከምዚ ገይሩ ክሰብራ ርእየስ እንታይ እዩ ኮይኑ ይብላ ሽዑ ነደይ። ሓሜን ዋጣ ኢሎም ስለ ዝጸርፍዎ ሲ ምሒሉ እንዲ ገዲፍዋ ነይሩ፣ ኣብ ሕጹነትና እወቅዕ ነይሩ ትብለኒ። ሕጂ ሽፍታ ክጅምር ከሎ በዚ ተኩሱ ገለ ይበሃል ገለ ትብላ ኣደይ መስከረም እዮም ተመሪዖም። እወ። እድሪስ ዓወታ ክጅምር ከሎ ሲ ሽዑ እያ እታ መርዓ ነይራ ማለት እዩ። ኣብ ሕጹነት ነይርና እያ ትብለካ። እወ። ሕጂ ሽዑ ክራር ወቅዕ ነይሩ። ኣብቲ ሕጹነት ብምሉእስ ክራር እሱን ኣዕሩኽቱን እንዳወቕዑ ኣብ መወዳእታ ግን ምሒሉ ገዲፍዋ ትብለኒ። እሞ ከምኡ ስለ ዝኾነ እዩ ማለት እዩ ሴርዋ። እንታይ ክገብር ደኣ ሽዑ ደኣ ሒዝዋ ሞት መርዓ ናይ እሞ ይብላ። ሓንቲ ሓፍቱ ስለ ዝኾነት ናይ ግድን ነታ ማሕልኡ ሴሩ ንዓኣ ኢሉ ሰሪሕዋ ተጻዊቱ ከምታ ዝረኣኽዮ ከዓ ፈሊጽዋ። ምኽንያቱ ሓንቲ እያ ሓፍቱ። እወ። ኣወዳት እዮም። ዝገርም እዩ። ዝገርም እዩ። ኢላትኒ በዚኣ ሕጂ ጽዩፍ ምንባሩ እቲ ክስታይ ትፈልጥ። ኣቦይ ይብሎ ሽዑ ዳሕራይ ምስ መጸ፣ "እዛ ክራር ደኣ ከመይ ረኺብካያ?" ኢሉ እዩ ናተይ ሽዑ ኣብ ኤክስፖ ርኢና ኣለና ንቦሎኛ ክንከይድ ሲ፣ እወ። መፈተኒ ብዚ ነዚ ህዝቢ ኣስመራ ርኢናያ ማለት እዩ። ብኣኹም ድመጸ ኩሉ ጽቡቕ። ብሓቂ። በል ኣርእየኒ፣ ከመይ ትወቕዑ ነይርኩም? እስከ እንካ ብምንም ተኣምር ከምዚኣ ገይሩ ኣብዛ ብርኩ ከማን ከቕርባ ኣይከኣለን ተኸራር ኣብየኒ። ንዓባ በጃኻ ቁሩብ ክሪኦ እንታይ ትመስል ነይርካ ሲ፣ እቲ ብቆልዓይ ዝረኣኹኻ እንዲ ኣይዝከረንን ካብ መደቀሲ ተሲኤ። ግን ሕጂስ እመሳሰል ኣነ ምሳኻ ወይ ኣለኒ ዶ ወይ እቲ በቲ ድረኣኹ በቲ ናይ ሜዳ እየ ኣነ መፅየ። እዞም ናይ ቀደም እንታይ ኢኹም ትመስሉ ሲ ኣርእየኒ። በፍጹም ኣብይኒ። ኣብይኒ ነቢዐ ኣነ። እዋ፣ ዝገርም እዩ። ጥራይ ኢልኒ ወ። እህድእ ኣብልዮ ጥራይ። ስሕብ ኣብልዮ። ጨርባሕ ጨርባሕ ኣይተብልዎ። ከምዚኣ ጌርክ ዘይብላ። እወ፣ እወ። ብኣፉ። እህድእ ጥራይ ኣብልዮ፣ ስሕብ ኣብልዮ። ኣይተቐልጥፍዎ፣ ጨብረቕ ጨብረቕ ኣይተብልዎ። ኣሰኪሕዎም እኮ እቲ ክሳብ ክንደይ ንጹል እዩ ነይሩ ሰብ። ወቲ ባህሊ ጸቕጢ እኮ እዩ። እወ፣ ብኣኹም ዝመጸ ጽቡቕ ኢልኒ። በዚኣ ንምልክት ከይሓዛ እታ መህረሚ ሂበዮ ከምዚኣ ገይሩ ሒዙ፣ እታ ክራር ግን ናብዛ ነብሱ ምቕራብ ኣብይኒ። ከየርኣየኒ በዚኣ ከዓ ዓሪፉ። እወ፣ ፍሉይ ነገር እዩ። መንግስተ ሰማይ ዋርሶም። ጽልዋ ኣለዎ እዚ ሕጂ ከይተፈለጠኪ። እወ። ካልኦት ደቂ ኣንስትዮ ኸ ማዕረ ማዕረ ኸ ከምኡ ዝተናኽፋ ዝፈታትና ነይረን ዶ ኣብቲ እዋን እቲ? እወ፣ ዳርጋ ኣብቲ ሜዳ ኩሉ እንዲኻ ክትፍትን ትደሊ፣ ዝፍትና ብዙሓት እየን። ዝወፅእ መን እዩ እያ እታ ሕቶ። ዝቕፅላ ሕጂ ዳርጋ ብሓደ ኣነን ጓል ሓለፋንሲ ኣብቲ ደርፊ ዘፍረናሉ ግዜስ ኣነ ኣብ 84 ወርሒ 1 እዛ ዓጠም ዓጠም ሰሚዐ ትብል ደርፈይ እሳ ኣውፂኦሙለይ ኣዳልዮሙለይ ማለት እዩ። እሳ ደሪፈ። ጓል ሓለፋ ከዓ ወርሒ 6 ወርሒ 7 መስለኒ 85 ድዮም 84 ከርእዩና መፅኦም ነይሮም። ጓል ሓለፋ ከዓ እታ ክራረይ ኣብ ንእስነተይ ትብል ከዓ ጓል ሓለፋ ሽዑ ሒዛ መፂ። ሕጂ ዳርጋ ክልቴናሲ ኣብ ሓደ ከባቢ እዘን ደርፊ ብክራር ጥራይ ካልእ ደይብሉ በይንና ርእስና ክኢልና ዝደረፍናለን ነይረን። ሕጂ ኣብቲ ምፍታን ግን ብዙሓት ክፍትና ክእላ እየን፣ ዋላ ፍትና እየን እውን። ምስ ግን ኣይቀጸላን። እወ፣ ዝሰማዕናዮ ምስ ደርፊ ድወፃ ግን የለዋን። ሰላም በሉለይ ትብል ደርፊ ኣላትኪ ብክራር እናተሰነኺ። እስከ ነታ ደርፊ ንመዘኻኸሪ ስምዐና እሞ ድሓር ናብኣ ክንሰገር። ሰላም በሉለይ፣ ሰላም በሉለይ፣ ይናፍቕ ኣለኹ ኣብ ዓቕሊ። ሕደጉ፣ ሕደጉ፣ ኣይተዳኽሩ፣ ጎበዝ ክቕልቀል እዩ ወክዛግሩ። ብሓቂ እዚኣ ደርፊ እዚኣ ኣብ ናይ ነፍሲ ወከፍ ሰብ እዝኒ ዘላ ደርፊ እያ። መዓስ ኢኺ ደሪፍክያ እዚኣ? እዚኣ ካልኣይቲ ደርፈይ ብኽራር ማለት እዩ። ቀዳመይቲ እታ ጎበዝ በረኻ ኣሎ ዓጠም ዓጠም ሰሚዐ ትብል። እወ። እሳ እያ ኣብ 84 ቀዳመይቲ ምስ ክራር በይነይ ኮይነ ርእሰይ ክኢለ ዝደረፍክዋ። እዚኣ ከዓኒ ኣብ 1989 በኹሪ ዓመት ናይ ኣፍዓበት ናደው እዚ ፈሪሱ እወ። ኣብ ዓመቱ እያ ተደሪፋ። ባዕልኺ ድኺ ግጥሚ ዜማ? ኖ፣ ኖ፣ ግጥሚ በዓል ሊንጎ እዮም ገይሮሞ፣ ዜማ ከዓኒ ብርጌድን ወዲ በረምበራስን ኮይኖም እዮም ክስታይ ገይሮሞ። ናይ ቀዳሞት ደረፍቲ ናይ ኣዴታትና እንድዩ እዚ እወ። ባህላዊ ደርፊ። ሕጂ እሶም ኣወሃሂዶም፣ እቲ ገሊኡ ከዓ ንዓይ ከም ዝጥዕመኒ ቁሩብ ምስቲ ጎረሮይ ከም ዝኸይድ ገይረ ብሰሓብ ድዩ ዝቁረፅ ድዩ ገለ እንዳመዓራረና ብኸምኡ ኢና ገይርና። ባህላዊ ደርፊ እያ። ክራር ሒዝኪ ኣብ መድረኽ ዝደየብክላ እዋን መዓስ እያ ነይራ? ርእስኺ ክኢልኪ ማለት እየ። 1984 ካብ ከበሳ ምዕባለ ክርእዩ ብብዝሒ ምልሻ ሓፋሽ እወ። ካብ ከበሳ ምዕባለ ክርእዩ ብብዝሒ ምልሻን ሓፋሽ ውድባትን ንሜዳ ኣትዮም ነይሮም። ሕጂ ኣትዮም በዓል ዓራርብ ኩሉ እቲ ደጀና ማለት እዩ ዜሮም ክምለሱ ከለዉ ብኣና ገይሮም መፂኦም። ንዜሮ ዝበሃል ቦታ ኢና ነይርና፣ ሰሜናዊ ምብራቕ ሳሕል። ኣብ ዜሮ እቲ ምርኢት ንዕኦም ተኻይዱ ማለት እዩ። እዛ ዓጠም ዓጠም ትብል ደርፊ ማለት እዩ። እስኪ ዓጠም ዓጠም ትደጋግሚ ኣለኺ። እወ። እስከ ክንሰምዓ እምበር እታ ዝያዳ ዓብሊላ ዘላ እዛ ሰላም በሉለይ እያ መስለኒ። ፍሉይ ክኸውን ይኽእል እቲ ቅዲ ኣደራርፋ። ምስቲ ምምፃእ ናፅነት እንድያሳ እወ። ነቲ ናፅነት ሲ ጎበዝ ትቕልቀል እዩ ክዛግሩ ስለ ትብል። ዓጠን ዓጠን ሰሚዐ ድምፂ ለይቲ ኣኽላባት ተዳሂሎም ናይዛ ዓዲ ካብ በረኻ ደኣትዮም ተጋደልቲ። ተሃዊኸ ክሪኦ ትግርማኻየ ንዓዶም ክባረሩ ጸላእቱኻ። ከመይ ነይሩ ስምዒትኪ እስኪ ኣብቲ እዋን እቲ ነዚኣ ክትደርፊ ከለኺ እሞ ከዓ ቀዳመይቲ ኣብ መድረኽ? እወ፣ ሕጂ ፈታኒት ነይራ። እወ። ምኽንያቱ ክራር ካብ ድሕዛ 4 5 ዓመት ኮይኑ ኣሎ። ከምቲ ዝበልክዎ ቀልጢፈ እየ ክኢለያ፣ ዳርጋ 3 ዓመት ጽሩይ ክኢለያ ኣለኹ። እወ። ኣፈይ ዓው ኢለ ግን ደሪፈላ ኣይፈልጥን እየ። ምኽንያቱ ንኸጽንዕ ብታሕቲ ታሕቲ ተደይ ኮይኑ ከምዚ ዓው ኢልካ ንህዝቢ ከተስምዕሲ ገይረያ ኣይፈልጥን እየ። ሕጂ እዚኣ ከምኣ ምስ ተጀመረት ኣብቲ ልምምድ በይነይ ኮይነ ኣብቲ ዜሮ ሩባ ነይርና ኣብኡ ኮይነ ለለ ኢለ መቸም ክኢለያ እታ ቅኒተይ ሂቦምኒ ቃንዮም ሂቦምኒ ገለመለ ጽቡቕ መጽያ። ሽዑ ኣብቲ ምርኢት እንታይ ነይርዋ መሰነይታ? ወይኒ ገረዝግሄር ኣብ እንዳ ዜና፣ ህዝባዊ ሰራዊት ሓርነት ኤርትራ ንከተማ ከምዚ ኣጥቂዑ፣ ኣብ ከምዚ ቦታ መዓስከር ከምዚ ደምሲሱ፣ ከምዚ ማሪኹ ገለ ድብል ዘለዎ ካብቲ ዝተገብረ ቅድሚኡ ዓወታት ንዕኡ እየ ቅድም ብድምፂ ሓፋሽ ዝሰምዕ። ከመዶ ኮይነ ዙርያ ገይረ ቁኖ ገይረ ገለ እንድያ ክደርፋ። ሕጂ እታ ረድዮ እዚኣ እታ ናይ ድምፂ ሓፋሽ መዝሙር ቃልስና ይቕፅል እያ ነይራ። ሽዑ እሳ ትመፅእ ደሓር ሽሽ ኣሎ ኩሉ ከምቲ ንፈልጣ ድምፂ ሓፋሽ ተሓቢእኻ ኢኻ ትሰምዓ ዘለኻ ማለት እዩ። ኣብ ውሽጢ ፀላኢ ኮይነ እየ ዝደርፍ ዘለኹ። ሕጂ እሳ ትመፅእ ናይ ወይኒ ገረዝግሄር ዜና ነቲ ዓወት እቲ ምስ ሰማዕኹ እየ ሕጂ ዓጠም ዓጠም ሰሚዐ ድምፂ ለይቲ ኣኽላባት ተዳሂሎም ናይዛ ዓዲ ካብ በረኻ ደኣትዮም ተጋደልቲ። ድራማዊት ኣቀራርባ እወ፣ ነይሩ። እወ። ፅቡቕ። ንዓኣ ስምዕ ምስ ኣበልኩ እየ እታ ክራር ኣልዕል ኣቢለ ዝደርፍ። ሕጂ ንመጀመርታ እዩ ሰማዕየይ ከዓ እቲ ህዝቢ እዩ። ዋላ እኳ ተጋደልቲ ይሃልዉ እዚ መብዛሕትኡ እስቲ ካብ ኔው ዝመፀ እዩ። ሕጂ የለን ንመጀመርታ እዩ ከምኡ ዝረአ ዘሎ። ዋላ እቶም መፂኦም ዘለዉ ከምዚ ዓንቶ ንብሎ ነበርና ነቦይ ምሒሉ ክሳዕ ዘግደፎ ኣብ ጓል ኣንስተይቲ ክራር ብዙሕ ክሳይ ኣይኮነን። መፂኦም ባዕላ እያ ትወቅዕ ደላ ባዕላ ኣይኮነትን ኢሎም ሲ ነቲ ኢደይ በዚ ሒዞሞ። ተጠራጢሮም። እወ። ሕጂ በዚ ምስ ሓዝዎ ፈፂማ ኣይትርስዓንን እያ እታ ስቴጅ ዋላ ትዝከረኒ እያ። እወ። እቲ ኣፈይ ቀፂሉ ትደርፊ እታ ክራር ግን የላ። ዝገርም እዩ። እወ። ብጭቡጥ ኣረጋጊፆሞ ማለት እዩ። ከይረኣዩ፣ እወ። ከይዳህሰሱ። እወ፣ በቃ ነቲ ክኣምኑ ኢደይ ይከኣሉ። ምስ ለገስዋ፣ እወ። እወ። ኣነ ከዓ ብኡ ተዳሂለ ክሳይ ገበርኩን፣ እታ ጀሚረያ ዘለኹ ቃል ወዲአ እያ እታ ዜማ ምስ ገደፉኒ እታ ኢደይ ቀፂላ ከዓ ኣቢለ እያ። ባዕላ እያ ብድሕሪት ይወቕዑላ ኣለዉ። ንሳ እያ፣ ኣይንሳን እያ እዩ። ዝገርም እዩ። እወ። ከምዚ ሎሚ ነይሩ ተዝኸውን ንሳ እወ። ኣይኮነትን ንበልኹ እኮ። እወ። ሕጂ ፕሌይባክ ሕጂ ኣመፂና ዝበሃል። እንዲ እዚ ፕሌይባክ። ፕሌይባክ። ሽዑ ግን ኣይነበረና። ኣይነበረን። ፈልጦን ኢና፣ እወ። ሕጂ በቃ ከረጋግፁ እኮ እዮም ደልዮም እወ፣ ዘለዉ። እወ። ኣድናቖት። ብኸምዚ ኣብ ቀዳመይቲ ምርኢተይ ከይተዳሃልኩ በዚኣ ተፈቲነ ሓሊፈያ ማለት እዩ። ስለዚ ዕውቲ ደርፊ ኮይና ትደገም ተባሂላ ተደጊማ ኣብ ኣብታ ዜሮ ድሕሪኡ ካልእ ዑደትና ካልእ ምርኢትና ናብ ህዝቢ ንኸበሳ፣ ክሳይ ከይዳ ኦኬ። ማለት እዩ። እወ፣ እወ። ከመይ ቀጸልክ ብድሕሪኡ? ኣብ ከመይ ቀጸለቲ? ከመይ እናማዕበልክ መጺኺ? ጽቡቕ። ሕጂ፣ ቀጺሉ እንድዩ ግን ብዙሓት ዝወቕዑ ክራር ስለ ዝነበሩና ኣብቲ መድረኽ ንናይ ካልእ ሰብ ብዙሕ ኣይወቃዕኩን። ሓንቲ ወለት ዒዶ ትብል ነይራትና ኣብኣ፣ ወለት ዒዶ ኣነ ሃርመሎም ነይረ ማለት እዩ። እታ ጽብቕቲ ጓል ኣንስተይቲ ምስ ተናዋልድ ክትዕስዑ ከለዉ ከምዚ ሸሊል ወለት ዒዶ ትብል ሓንቲ ደርፊ እሳ ወቅዕ ነይረ። ምኽንያቱ ኣብ ብዙሕ ስለ ዝሳተፍ ኣብቲ ካልእ እውን ከርክበላ እውን ኣይክእልን እየ። ነይሮም ከዓ ስለ ዝኾኑ ሃረምቲ ክራር ብዙሓት፣ ኣብ ጊታር ኣቱ፣ ኣብ ድራማ ኣቱ፣ ኮበሮ ወቅዕ፣ ይደርፍ። ሕጂ ቅድሚ ደርፍኻ ገለ ኣዕሪፍካ ክትጸንሕ ኣለካ። ኣብቲ ካልእ እውን የጣቕዕ ከዓ ይቕበል ስለ ዝኾንኩ ኣብ ብዙሕ ኣሎ ካብቲ ስቴጅ ኣይእለን እየ። ስለዚ ክሕዛ እውን ኣይክእልን እየ። ይበዝሓኒ ስለ ዝነበረ ስለ ዝነበሩና ከዓ ብዙሕ ኣይበልኳ ንነብሰይ ነታ ናተይ ግን ባዕለይ ይሃርማ ማለት እዩ። ነታ ሰላም በሉለይ ድያ ወይ ዝዓጠም ዓጠም ድያ ኣብ ገሊኡ ቦታ ክልቲአን ድረፋ ነይረን፣ ኣብ ገሊኡ ሓንቲ እየን ትድረፍ። ብኸምዚ ቀጺለ እያ ማለት እዩ። ጃዝ ከ ብኸመይ ክተላሚድኪ? ኦኬ፣ ጃዝ እንታይ ነይራ መስለካ? ኣነ እታ ክራር ተዋሂበ እንዴ ኣብ ክራር እዩ መደበይ። እወ። ኣብ ጃዝ ካልእ ነይረ። ሕጂ ደቂ ኣንስትዮ? ደቂ ኣንስትዮ። እወ። ክገርመካ ሓሙሽተ ደቂ ኣንስትዮ ነርና ኣብ ብርጌድና። ደቂ ኣንስትዮ ጥራይ። ጃዝ ትምሃራ እወ። ማለት እዩ? ንምሃር ዋላ ድሓር ሃረምቲ እምበር ድኾንና ማለት እዩ። ኣሃ። እታ ኣሃዱናሲ እወ። በታ ዓቕምና በታ ንኽእላስ ንሃርመላ ዝነበርና። ሕጂ እወ። ኣነ ዚና ዓብዱ፣ ኣልማዝ ጓል ፈርጻይና ንብላ ኣልማዝ ገብረ ስላሴ ስውእቲ እያ ሕጂ ጽገ ወጊሕላ ኣደይ ብጫ ማለት እዩ። እወ፣ ጃዝ። እወ፣ ኣነ ጓል ዶክተር ከኣኒ ካብ ባህሊ ውድብ እያ መጽያትና፣ ክኢላ ናይ ከምኡ ስለ ዝነበረት እሳ እያ ትምህር። ሕጂ ኣነ ግን ክራር ተዋሂበ ስለ ዘለኹ ቅድሚኡ ኣብቲ ጃዝ የለኹ። እዘን ዝበልኩኻ ሰለስተ ዋልድ ጥራይ ነይረን። ኣዎ። ሕጂ ኣነ ካብ እዚኣ እታ ክራር እንዳሰረቕካ መንጎ ብደቃይቕ ኢኻ ትሕዛ። እታ ጃዝ ገልጠምጠም ኢለ እንድሕር ጽምው ኢላ ስርቕ ኣቢለ ይኣቱ ይወቅዕ፣ ይኣቱ ይወቅዕ። ሕጂ ቁሩብ ሕልፍ ኢለ። እወ። ድሓር መጽያ። ቀጻሊ ጻዕሪ ጌርክላ? እወ፣ እወ፣ እወ። እወ። ድሓር ኮበሮ ወቅዕ ስለ ዝነበርኩ ገለ ናይ ግዜ ክስታይስ ኣይነበረንን። ድሓን ናይ ግዜ ምፍላጥ ዲና ክንብሎ? እወ። ርድኢት ነይርኒ። ግዜ እወ። ዝበሃል ምሻሉ ህርሚት። እወ። ድሓር ቡጊ ይወቅዕ ነይረ። እዚ እቲ ህርመት ሪትም። ናይ ሪትም ሲ እወ፣ ናይ እወ። ቡጊ ንብሎ ከምዚ ናይ ትግረ ዓይነት ውቅዒት እዩ። እወ። ሕጂ በብሓንቲ ኢኻ ትምሃሮ። ምጽእ ኢላ ቴንዳ እያ ነይራ እታ ጃዝ ዝነበረታ። ክፍት ተበለቶ ቴንዳስ ኣነ ጸኒሐ እያ። ኣብኣ ከለኹ ምኽኽ ኢለ ሰሚዐ፣ እሰርቕ እየ ዘለኹ ነው። እወ፣ እወ፣ ተሓቢእኪ ኢኺ። ኣቲ ስኽ ዲኺ ኢላትኒ። እወ። እወ ኢለያ። ድሓር ዕጽው ኣቢላ እታ ሻርኔራ እያ፣ እቲ ዓቢ ቴንዳ እዩ ነይሩ። ዕጽው ኣቢላ ምልስ ኢላ፣ "ካብ ሎሚ መዓልቲ ኣትየ ከለኺ በል ምስአን" ኢላትኒ። ዓጊባትሉ። እወ፣ ምኽንያቱ ብጉይሰን ትግርኛ እየን ዝወቕዓ ነይረን። እወ፣ እወ፣ እወ። ኣብ ናይ ጓይላ ድርብ ገለ ገለ እየን ዘለዋ። እወ። ኣነ ግን ትግርኛ እቲ ከበሮ ወቕዐ ሓሊፈስ ቡጉኤ እስከ ኢለ። ባዕልኺ ኢኺ እምበር ዘርኣየኪ ሰብ የለን። ሰምዓ እንድየ ዘለኹ ንሳ ክትወቅዖ ከላ። ሙሉእ ለይቲ ሙሉእ መዓልቲ ኮይና ክንላመድ። ግን ከምዚ ጌርኪ ሕዝያ ኣይኮን፣ ኖ፣ ኖ፣ የለን። ብምስማዕን ብምርኣይን ጥራይ። እሱ እንድየ ደኣ እሞ እቲ ናይ ግዜሲ ኣብ ሓንጎለይስ ነይርኒ ማለት እዩ ዝብለካ ዘለኹ፣ እቲ ናይ እወ፣ ህርሚ። ህርመት፣ እወ፣ እወ። እወ። ሕጂ ከምኡ ገይረ ገልጠምጠም ምስ ኣበልኩ፣ ደሓር ብወግዒ ኸኣ ኣፈወርቂ ምስ ተኣከብና፣ ራብዓይቲ ኮይና ኣላ፣ እሳ ኸኣ ብሓንሳእ ክስታይ ግበራ ተላመዳ ኢልና ሽዕኡ ኣብኡ ከለኹ ካብቲ ዘለኹ ካብ ቡጊ ናብ ጀርክ ናብ ቻቻ ገለ ዝበሃል፣ ኣቐጺላትኒ ማለት እዩ። ስለዚ ጓል ዶክተር እቲ ቀንዲ ቀንዲ ክትወቅዖ ከላ፣ ንሕና ኸኣ እተን ተምሃሮ ኣተን ኣርባዕተ ድማኒ፣ ገሌና ኣብ ናይ ሶምያ ድዩ፣ ገሌና ኣብ ናይ ትግረ ድዩ፣ ገሌና ኣብቲ ትግርኛ ድዩ፣ ገሌና ኣብ ዓፋር ድዩ፣ መቓቒሎም የእትዉና ማለት እዩ፣ እቲ ምስ ከኣልናዮ። ብኸምዚ ሕጂ ንዓኣ ኸኣ ከነብርያ ጀሚርና። ንሳ ኸኣ ጊታር እያ ትወቅዕ። እወ። ሕጂ ጊታር ክትወቅዕ ከላ ንሳ ኣነ እንድሕር ሒዘ፣ ኣብቲ ሓደ ግዜ ወይ ክራር ትወቅዓ ወይ ጊታር ክትወቅዕ ከላ እታ ሓንቲ ብኸምኡ እንዳገበርና ኸኣ ጓል ዶክተር። ጊታር ከትፍትኒ ነይርኪ ዶ ኣብርሃ? እወ። ጊታር እውን ፈቲንኪ ኢኺ? እወ፣ ጊታር ከኣ ከበሳ ምስ ከድና ሊድ ጊታር፣ ቤዝ? ሊድ ጊታር። ሊድ ጊታር። እወ። ከበሳ ምስ ከድና ኸኣ ሊድ ጊታር ከኣ ኣነን ሉላ ዑስማንን ተማሃርኣ ተባሂልና ድማ ቦክስ ጊታር ተዋሂባትና። ተማሂርክና ኢኹም? ኣብኡ ከለና እምበር ኣነ ባዕልኽና፣ እወ። ኣነ እቲ ትምህርቲ ኣብ ቤት ትምህርቲ ሰውራ ከይዶም ተማሂሮም እዮም በዓል ሉላ ዑስማን ዋላ እቶም ካልእ። ኣነ ኣይነበርኩን ሽዑ ኣይተማሃርኩን። ኣይተማሃርኩን። ብስምዒት ኢኺ? ኣብኡ ከሎ ስቕ ኢልና ኢና ብገልጠምጠም እያ። ድፍረት፣ እወ፣ ድሌት እኮ እዩ። እወ፣ ሕጂ እወ። ብኸምኡ ኸኣ እታ ጊታር ከኣ ኣብኣ ሒዘያ፣ ኣብኣ ኸኣ እንዳተባራረና ኣነን ሉላን ኣለዉ ዝተሰነደ እውን ኣብቲ ቴሌቪዥን ኣሎ። እወ። ኣብ ገሊኡ ሉላ ኣላ፣ ኣብ ገሊኡ ክልቴና ኣለና። ሕጂ ደስ ዝብለካ ዋላ ኣብቲ ስቴጅ ክትሪኦ፣ ጓል ባህረ ትበሃል ኦርጋኒስታ ነይራትና፣ ስውእቲ እያ። ካብ ቤት ትምህርቲ ሰውራ ዝመጸት እያ እሳ ኸኣ። ሕጂ ጓል ባህረ ኦርጋን ሒዛ፣ ኣነን ሉላን ሓዴና ኮርድስ ሓዴና ሊድ ጊታር ሒዝና፣ ሓደ ወዲ ክራር ሕዝ። ሕጂ እቲ ግርማ ናይቲ ስቴጅ ርኣዮ፣ ልዌት ጌርና ምሽ ንኣቱ። እወ። ሕጂ ጽቡቕ ክሳይ ቫራይቲ ነይርዎ። እተን ደቂ ኣንስትዮ ጓል ዶክተር ስለ ዘይነበረት ዳሕራይ ምሳና፣ ኣደ ቢጫ ነይራ ወጊሕላ፣ ኣነ ነይረ፣ ጓል ፈርጻ ተሰዊኣ እያ፣ ጓል ዓብዱ ነይራ ምሳና። ደሓር ጓል ዓብዱ ምስ ከደት ይመስለኒ ልዌት ጌርና፣ ኣነን ሉላን፣ ልዌት ጌርና፣ እቲ ካልእ እቶም ኣወዳት እዮም ዝሕዝዎ ማለት እዩ። እንዳወሓድና ከይድና እምበር ኣብቲ መጀመርታሲ ምሉእ ስቴጅ ኣዋልድ ክንሕዞ ንኽእል ደረጃስ በጺሑ ነይሩ እቲ ብርጌድና ማለት እዩ። ዋጣ ኸ? ናብ ዋጣ ከም ኣሰገርኪ? ዋጣ 2011 እዩ። ኣብ ኢደ ጥበብ ብሓፈሽኡ ካብቲ ናይ ሙዚቃ ነገርሲ ቁሩብ ከኣ ናብቲ ጥበብ ገጸይ ከኣ ክዝምብል ጀሚረ ዳሕራይ። ሕጂ፣ ናብ እችነተ፣ ናብ ርክያሞ፣ ናብ ጥልፊ፣ ገለ ገለ ነገር ምሽ ኣሎ፣ ጥበባዊ ኾንካስ ክትቅድሞ እንድዩ ደለካ ነቲ ሕብረተሰብ፣ ንስኻ ኢኻ ከተርእዮ ደለካ። እወ። ጽብቕቲ ትኹን ክፍእቲ ከኣ ናትካ ርእዩ ዝገብር። ስለዚ ጥንቃቐ የድልዮ። ገለ ጽባቐ ክትገብር ኣለካ። ስለዚ፣ መድረፍየይ ባዕለይ ክገብር ምስ ጀመርኩ፣ ካርታ ኤርትራ ስኢለ ብባንዴራ ኤርትራ ረኪመ ጠሊፈያ። ርክያሞ ከ መን ምሂሩኪ? ርክያሞ ካብ ቅድመይ። ቅድሚ ንሜዳ ምውጻእኪ ድዩ? ኢደ ጥበብ ኣብ ቤት ትምህርቲ ነይሩ እንዲ ቀደም። ኣሃ። እወ፣ የእጅ ስራ እዩ ዝበሃል። እወ፣ እወ። ተማሂርና፣ ትዝክሮ ኢኻ? ትዝክሮ እየ። ኣዘኪርክኒ። እወ። የእጅ ስራ ዝበሃል ነይሩ ኢደ ጥበብ፣ ኣብ እንዳ ገብርኤል ኣኽርያ የመጀመርታ እቲ ብርክያሞ ኣርእየናና ማለት እዩ። ሕጂ ከምዚ ስለ ዝነበረ ኣደይ እውን ንፍዕቲ ረካሚት ነይራ። ተማሃሪት ናይ እንዳ ማርያም እያ ነይራ ኣደይ ከኣ። ሕጂ ርክያሞን ስልኪ፣ ብክልተ ስልኪ ዝስራሕን ትኽእል እያ ኣደይ። እችነተይ ትኽእላን እያ። እወ። ኣነ ከኣ ርክያሞን፣ ኩለን ዋላ እታ ስልኪ እውን እኽእላ እየ። ሕጂ ኣብዚ ትሒዘ እንዳተሃላለኽኩ ምስ ኣደይ ስልኪ ቆልዓ ከይተንቁር፣ ቆልዓ እንድየ ድሓዝል። እወ። ምኽንያቱ ኣነ እየ ቦኽሪ። ኣሃ። ዓይኒ ከይተንቁርለይ ገለ ኢላ ሕጂ ኣብ ልዕሊ ኣርማድዮ እያ ተቐምጦ እቲ ስልኪ። እንታይ ክገብር ጀሚረ ኢና ዝገርመካ? እዚ እንዳ ሰገን ዘሎ ሕጂ ማይ ተመናይ፣ እወ። እንዳ ኣብነ ኣረጋዊ እወ። በረኻ ግራት እዩ። ገዛና ከዓ ኣብኡ ፍትፊት እዩ። ኣሃ፣ ማይ ተመናይ። ማይ ተመናይ። እወ። ሕጂ በረኻ ስለ ዝኾነ እዚ እንዳ ሰገን ዘሎ ሕጂ እኽሊ እዩ ዝዝራእ ነይሩ። መዓት ሊሎ ኣለዉ በቲ ቦታ ድመፁ። በረኻ እወ። እወ። በረኻ ስለ ዝኾነ። እወ። እወ። ሕጂ እቲ ህልኽን ናይ ድሌትን እየ ክነግረካ። ተሃላላኺት ክገብሮ ዝደለኹ ክገብር ከም ዝኽእል። ስጋዕ መወዳእታ ከዓ ብኸምኣ እያ ትኸይድ። እወ። ጽቡቕ ይመልኣልኪ። እወ፣ ኣሜን። ሕጂ ንጽቡቕ እዩ ትህልኸይ ከዓ። እወ። ንምዕባለን ንጽቡቕ። ኣወንታዊ እዩ። እወ። ሕጂ ስልኪ ምስ ከልኣትኒ በቃ ይሓምም። ኩሉ ግዜ ከዓ ፈትሊ ኣሎ ኣብቲ ገዛና፣ መርፍእ ኣሎ፣ ትርክም፣ ገለ ከዓ ሪኣ ኣለኹ። ንምንታይ ከሊኣትና ከዓ ይሓርቕ። ወይ ዓይኒ ከይተንቁሪ ተባሂልኪ ኢኺ። እወ፣ እወ። መሰታ እየ ድማ ቦኽሪ እየ ኣነ፣ ብቁርብ እያ ተዓብየኒ እምበር ንእሽተይ እያ እወ፣ ኣደይ። ብናሽተን ስለ እወ። ዝመርዓዋ። እወ፣ ሕጂ እቶም ሊሎ ዝሞቱ ድዮም ወይ ገለ ይመልቑ እዩ ትኽስታይ ምሽ ትኽንቲ። እወ፣ እወ፣ እወ። እወ፣ ናይ ሊሎ ሕጂ ገጅፍ እዩ። እወ። እቲ ንዝኾነ ነገር ሲ በቲ ነብሱ ጥራይ ኣይኮንኩን ዝጥምቶ ኣነ። ነቲ ናይ ሊሎ ክንቲት ሲ ምስ ስልኪ ኣተኣሳሲረ ኣብቲ ንኡስ ዕድመ ይረኣዮ። እንታይ ክትገብሪ ማለት እዩ? ብኡ ገይረ ስልኪ ጎጮ ክትሰቲ። ክሰርሕ። እዋ። ክልተ ስልኪ በዚ መንኮብካ ጌርካ ብልሒ እኮ እዩ። ክትሰርሓና፣ እወ። እወ። ምኽንያቱ ንዝኾነት ነገር ካብ ንእሽተይ ይዝከረኒ ሕጂ ጸቢቐ እየ ደተኣሳስሮም እዚ ሕጂ ዘለኹዎን ዝኸዶ ዘለኹን። እወ። ንዝኾነት ነገር በታ ደላታ ኣይኮንኩን ዝሪኣ። ገለ ነገር ኣብ ኣፍ ከውዕል ኣለኒ፣ ከምዚ ተኾነትካ፣ ከምዚ ተኾነትካ ዓይነት። ሕጂ ምህዞን ሰንዓን ንብሎ ኣብዚ ሕጂ ግዜ ማለት እዩ። እወ። ሽዑ እሱ ይትፈልጦን ኢኻ፣ ብትምህርቲ የለን እሱ፣ ግን ኣብቲ ሓንጎለይ ኣሎ ገለ እቲ ጥበብ ማለት እዩ። ነዚ ክንቲት ኣምፅኤ ትኽስታይል ጊሰዮ። እቲ ፊልፊል እወ፣ ትጨጉሩ እወ፣ ጸጉሪ። ምስ ኣልገስክዎ በላሓ ድማ እታ ጫፋ። እወ፣ እታ ጫፋ፣ እወ። በቃ ካብቲ ፈትሊ ናይ እችነተይ፣ ካብቲ ናይ ኣደይ ስርቕ ኣቢለ ብኣ ገይረ ከዓ ይሰርሕ። ሕጂ፣ ናይ ዓራት ሽዑ ኣስመራ ክታይ እዩ ነይሩ። ናይ ዓራት፣ ናይ ጣውላ፣ ናይ ገለ ብእችነት ብገለ ሰሪሕካ ኢኻ እወ፣ ትንጽፍ። ከምዚ ኢደ ሎሚ ከይኮነ። ካልእ ነገር እዩ ነይሩ። እወ። ሕጂ ነይረ ናብቲ ካንሸሎና ጎረባብትና ገለ መለ ዓበይቲ ናይ ዓራት ብኸምኡ ዝሰርሓ፣ ናይ ኮመዲኖ ገለ። ናይ ዓራት ሕጂ ብዙሕ ፈትሊ እዩ ደድልየካ። ኣነ ናይ ዓራት ክሰርሕ ኣይክእልን እየ በታ ዓቕሚ ትሽዑ። ግን ነታ ዲዛይን ኣብኣ ሰሪሐን ኣለዋ በታ ስልኪ እንዳረኣኹ ንዐአን ቆልዓ ሓዚለ በታ ተሓቢእ በታ ክንቲት ብኣ ገይረ ኣብ ንእሽተይ፣ ንኣብነት ኣብ 10 ዙር እንድሕር ትጅመር ኮይና እታ ዲዛይን ኣብቲ ናይ ዓራት፣ እወ። ኣነ ግን ኣብታ ሓንቲ ዙር ክጅምር ኣለኒ። እታ ቆፅሊ ድየን ሰሪሐን ዘለዋ፣ ሸውዓተ ቀርኑ ድየን ሰሪሐን ዘለዋ ሲ ኣብታ ንእሽተይ ጀሚረ እታ ሎጎ ገይረን ኣለዋ ንዓኣ ከምፅኣ ኣለኒ። ሕጂ ኣብ ንእሽተይ ግብር ኣቢለ ይውድኣ። በቃ ኣምፅኤ ኣለኹ። ይዝርዝራ ኸዓ ንዓኣ። ፅባሕ ከዓ ካልእ እታ ሓንቲ እንድሕር ሰሪሓ ርአ ንዓኣ። እንታይ ኢሎም ክሽዑ እስኪ እዚ ጥበብ እዚ ክርእዩ ከለዉ፣ እዚ ምብልሓት እዚ? ኣበይ ድየ ዘቕምጦ የኒ? እወ። ሕጂ ኣይርእይዎን እዮም። ጽናሕ፣ ናይ ኣስመራ ክነግረካ እንዲ ሕጂ። ሕጂ ፍየሪ ተሪፉ እዩ። ኣብ መስኮት ፍየሪ ነይርና ቀደም። ኣለኩም ዶ ገዛኹም? እወ። እወ። ደኣረገት ጻሕሊ፣ ደኣረገት ድስቲ፣ ደኣረገት ታኒካ። እወ፣ እወ፣ ፍየሪ ጻሕሊ ዋላ ከይተረፈ። እወ፣ እወ፣ እወ። ኣብ መስኮት ትገብሮ ብምሉኡ ማይ ተመናይሲ ኣብ መስኮት ፍየሪ ነይርዎ ቀደም። ዝገርም እዩ። እወ። እወ። ሕጂ ኣብቲ መስኮት ከዓ ፍየሪ ሙሉእ ኢና ሴካ ኩሉ ግዜ ብታኒካ ምስ መረተ መንደቕ ናብቲ ኣፍ ደገ ጥብጥብ ዝበለ ሓሬት ማይ ገለ ኣለዎ። እወ፣ እወ። መስኮትና። እወ። ብፅርግያ እያ ነይራ ከዓ ሽዑ ፊታ ነዛ እንዳሰገን ሕጂ፣ ኪዮስክ ድኳን ናይ ሕድሪ ርትዓዊ ድኳን ትብል ኣላ ኣብኣ ገይሮማ ዝብል ኣብታ ፊታ ኢና ነይርና ሕጂ። እወ፣ እወ። እታ ቴሌፎን ደላታ ቦታ። ሕጂ ብፅርግያ ስለ ዝነበረት በቃ እቲ ፍየሪ ይረኣየለይ በቲ ደገ ኣብኡ ኣሎ። ሕጂ ተን ክንቲት ኣበይ እንድሕባኣ? እቲ መስኮት ዕፁው እዩ፣ እቲ ቤትሮ። እወ፣ እወ። ኢኻ ትኸፍት። እወ። ኣብ መንጎ እቲ ቤትሮን ኣብ መንጎ እቲ ፍየርን ብደገ እያ እኮ ትቕመጥ እታ ክንቲት። ምኽንያቱ ክትኣቱ ይትኽእል እያ ገዛ ሰሪቐ እየ ዝሰርሕ። ናይ ቆልዓ ነገር እዩ እምበር ንሶም እወ። እኮ መድነቑ ነይሮም። እወ። እወ። ከምዛ ዝበልኩኻ እንድያ እሞ ቆልዓ ሲ ዓይኒ ኮይኑ እኮ ልክዕ፣ ልክዕ። ቆልዓ ብክንቲት እንዲ ክቐይርክ እያ። ዘለኻ፣ እወ። እወ። ሕጂ ክሳዕ ከምዚ እየ። እወ፣ ክሳዕ ከምዚ እየ ዝተሃላለኽ። ስለዚ ኣብዚ ምስ መጻኹ እታ ጥበብ ጀሚረ ነቲ ጥልፊ ምሽ። እወ። እዛ ጥልፊ 100 ዓመት መስቀል ጠሊፎም ወለድና። ስለዚ ሃገራዊ ዘይገብራ ነዚኣ ኣያታ መበገሲ ትመጽእ ማለት እዩ። ንዝኾነ ነገር በቲ ደለዎ ይርኤን እየ ዝበልኩኻ። ሕጂ እወ። ነዚኣ ብካርታ ኤርትራ ገይረ ኩሉ ሃይማኖታት ክኽድኖ ዝኽእል፣ ኩሉ ሕብረተሰብ ክጥቀመሉ ዝኽእል እዚኣ ጠሊፈ ኣብዚ ከባቢ ፋርማቺ ሓማሴን ነይሮም ሳርቶ ዝፈልጦም ክንሰቕሎ ኣብዚ ኢሎምኒ ንዕኦም ሂበዮም። እዚኣ ምስ ተሰቕለት ብሙሉእ እዛ ካርታ ኤርትራ ተወሲዳ ሕጂ ትርከብ ደላ። ድሕሪኡ ዋላ ገመል ገይሮም ዋላ ፅምብላሊዕ ገይሮም ገለ ሓደ ማለት ሓደ ስጉምቲ ተሰጉመ ኢኻ ንሰብ ግን ክረዲት ስለ ዘየለ እዛ ዓዲ እዩ። እዛ ንሪኣ ዘለና ስእሊ እያ። እወ፣ እሳ እያ እዛ ካርታ ኤርትራ። ሽዑ እዚኣ ምስ ገበርኩ ድሕሪኡ ነዛ ዋጣ ኸዓ ዘይፍትና ኢለ ኸዓ ዋጣ ይገዝእ ማለት እዩ። እወ። ዋጣ ገዚአ ድማ ፈቲነ ክኢለ እየ። ኣበይ ገዚእክያ ዋጣ? በዚ ድሕሪ ቤተ ኣብ ኣስመራ መንግስቲ፣ እወ፣ ኣብ ኣስመራ ከባቢ ጣባ ደላ እንዳፈለኛሞ ዋይት ሆቴል ትበሃል ኣላ በቲ ሹክሹክ። እወ፣ እወ። ኣብኡ ከባቢ ነይራ እንዳፈለኛሞ የማነ ሽሙ ናይ ከረርቲ ንሰርሕ ነርና ሽዑኡ የማነ ምሳና ዋጣ ወቅዕ ነይሩ። ኣሃ። ሕጂ ንየማነ ኣነስ ዋጣ ደልየ ክፍትና ደልየ እዛ ዋጣ ብሎ ዋ ሕራይ ደልየ እሞ ኣነ ከምዚኣ እየ ስርሐ እያ ንዕና ኢሉ እሱ እዩ ሒዙ ንኸይዱ። ኣብኣ ኣዚዝናዮም ክንዲ ምንታይ ዓቕሚ ክገብርዋ ከም ዘለዎም ነጊርዎም። እሱ ማለት ኣነ ይፈልጣን እየ ኣብ ምንታይ እዩ እቲ ድምፃ ምንታይ ገለ ይፈልጣን እየ። ኣዋ። እሱ ምስ ኣዘዘ በል መቓነይ ንግዛእ ኢሉ እዩ። መቓነይ ናይ ቤዝ ጊታር ዓቢ ገዚእና ኣላ። ብዕንጨይቲ ኮንኩን ገይርያ ማለት ምዕብል ኢላ ክስታይ ክትከውን ምእንቲ ፅሩይ ክኸውን ቅኒታ ኢልና ብኣኣ ገይረ በዚኣ ጀሚረያ ማለት እዩ። ባዕልኺ መሊኽያ ዋጣ? እወ፣ ሽዑኡ እሱ ንዓኣ ኣዚዝለይ ምስ ከደ፣ እቲ መቓነይ ገለ ከይተኣሳሰረ ከሎ ከይዱ፣ በዓልቲ ቤቱ ሓሪሳ ገለ ኣይመጸን። ባዕለይ ስቕ ኢለ ፈቲነ፣ ቴቤ ኸኣ ዝቕርበልካ ልዕል ኣቢለ። ድሌት እኮ እዩ። እንታይ ወቒዐ ክሰምዕዎ፣ ምኽንያቱ እቲ ክወቅዕ ከለኹ እሱ ኢለ ይወቕዖ ስለ ዘለኹ። ኣብ ኣእምሮኺ እውን ትቕኒት ኣሎ። እወ። ደሓር ነታ ዋጣ ግድፍ ኣቢለ ትሰምዓኮስ ፈጺሙ ዘይራኸብ እዩ፣ ኖ? ድሌት ጥራይ እኮ እዩ። እወ፣ ግን እቲ ድምጺ ምምጻኣ፣ እቲ ዋጣ፣ እቲ ከቢድ ነገራት ድምጺ ከተምጽኣ ምኽኣል ንባዕላ ክሳይ እዩ። ስለምንታይ ኣርእዩኒ ዘይትብሊ ዋጣ ዝመልኩ? ኣይረኸብኩን እሞ በይ ኣለዉ። እሱ እኮ እዩ ንምንታይ ክላመዳ ዘገድደኒ ዘሎ? ኣዋልድ ደይኮና፣ ብቐሊሉ ይረኸብክን፣ እወ። ኣዋልድ ደይኮናስ ኣወዳት እውን የለውን እኮ። ሰብኡት እውን የለውን። ኣይነበሩን። ሕጂ እኮ ሕጂ ሓደ ክልተ መጹና ኣለዉ እምበር። እወ። ትጠፍእ ስለ ዝነበረትሲ ንኸይትጠፍእ ገለ መዛረብቲ ኩነት እሞ ሰብ ቁሊሕ እንተበላ ከይትጠፍእ ባህልና። ብሓቂ። ሓንቲ ስልኪ ትሰርሕ። እዋ። ካብ ክራር ንላዕሊ ኣብ ካልእ ዓለም ዘየላ። እወ፣ ካብ ክራር ንላዕሊ እውን እቲ ድምጻ ምቑዛማን ጣዕማን ምስዕሳዓን ንኹሉ ነገር ክትከውን ምኽኣላ፣ እታ ኣብ ሓንቲ ገመድ ምዃና ከኣ እታ ዝለዓለት ነገር ዝገርም እዩ። ኣብ እወ። ኤርትራን ኢትዮጵያን እወ። ጥራይ እያ ዘላ እዛ ዋጣ። በቃ። ሕጂ በዚስ መበገሲ ገለ ኣጀንዳ ተኾነት ኢለ እየ ፈቲነያ፣ ደሓን ከኣ። ንስኺ ቀዳመይቲ ክትኮኒ ትኽእሊ ኢኺ። ኣነ፣ ቅድመኺ ዝፈልጣ ዋጣ ዝሓዘት ጓል ኣንስተይቲ፣ የላን። እስከ እንታይ ትብሊ ብዚ? ጽቡቕ ኣላ። ኣለዋ ድየን? ኣነ እውን ክብገስ ከለኹሲ ዋላ ሓንቲ እየ ስኢነ ዜማ ጓል ኣንስተይቲ ዝሃረመቶ። ጓልሲ እንታይ ትመስል ትኸውን ዋጣ ሒዛ? እንታይ ተኸዲና? ኣየጋጠመክን? ኣይረኣኹን። እንታይ ተኸዲና እንተደረፈት ወይ እንታይ ትመስል ትኸውን ዋጣ? ኣብቲ መስትያት እየ ዝርእዮ ሽዑ ስረ ገይረ ሪኣ፣ ክዳን ገይረ ሪኣ። እንታይ ትመስል ዋ? እወ። ስለ ዘይረኣኺ ቅድሚኡ። እወ። ኮፍ ኢላ ይሪኣ ነብርሀት ኣብቲ መስትያት እሞ እንታይ ትመስል? እወ። ፍሉይ ነገር እዩ። እወ፣ ከመይ ይቕበላ ኸውን ሰብ? ንኽራር ከማን ዘይቅብልቲ ዝነበረት እዚኣ ኸዓ ሕጂ ገለ ምሻ ኣሎ። ግን ተን ቀዳሞት ክንደይ ተጸሪፈናሉ፣ ክንደይ ተዋሪደናሉ ተን ኣዴታትና ነዛ ኽራር። ስእሊ ኣለካ ዒራ። ሕጂ ከምኡ ገይረን በዲሀን እንድየን ሓሊፈንኦ። ነዚኣ ኸዓ ሓንቲ ብድሆ ድየ የሕልፈላ ኣነ። ጀማሪት ዋጣ ኢኺ ናይ ደቂ ኣንስትዮ። ይብል ስለ ዘይረኣኹ። ስለ ዘይረኣኺ። እወ፣ ክህልዋ ክእላ እየን። ኣብ ሰነድ ግን ዋላ ኣባኹም የለን። ዝተመልአ ዋላ የለን። ስእሊ ክራር፣ ኣባሃሉ፣ እወ፣ ክራር፣ ክራር እተን ፈልጠን እየን፣ ኣለዋ። ከረርቲ። እወ። ዋጣ ግን፣ ዋጣ ደርፊ ዋላ እታ ድምፂ እኳ እያ፣ እታ ጓል ብዋጣስ እንታይ ትመስልስ ኣይረኸብኩን ኣነ። እወ፣ ስለ ዘየለዋ እኮ። እወ፣ ስለዚ ክንደይ ወሲዳትልኪ ክትመልክያ? ኣብ 3 ወርሒ። ክንደይ ወሲዳትልኪ ክትመልክያ? 3 ወርሒ እታ ቀዳመይቲ ደርፊ ደሪፈ ኣብ ኦድዮን ቪድዮን ዘብጻሕክዋ። ኣሃ፣ ብድፍረት እዩ። 3 ወርሒ ሓጺር እኮ እዩ። እወ። ሕጂ ልክዕ ከምቲ ዋጣ ደይመጸት ክትከውን ትኽእል እያ። ግን ከምታ ዝበልክዋ ኣጀንዳ ኮይና ክተዛርበና እንድሕር ክኢላ እሳ እያ እታ ዕላማይ። ነዚ ርእዩ ካልእ ሰብ ከኣ ክብገስ ተበጊሱ። መዓስ እዩ ማለት እዚ? ኣበየናይ እዋን እዩ እዚ? 2011። 2011። ኣሃ። ዋጣ ሒዝኪ ንመጀመርያ ግዜ ኣብ መድረኽ ዝወጻእክላኸ? ወይ ኣብ ክሊፕ? ኣብ ክሊፕ ሽዕኡ 2011 ምሽ ገይረያ ኢለካ? ኣዎ። 12 ኣብ በዓል ፋሲካ ይመስለኒ ነንዳ ዜና ሂበዮም መሊኤ ኦድዮ ቪድዮ ባዕለይ ሰሪሐዮ ኩሉ ኣዎ። ወጻእታት ገይረ ብምሉኡ እንዳ ዜና ኣብ ክሊፕ እዩ? ሂበዮም ብክሊፕ። እስኪ እንታይ ትብል እታ ደርፊ? ቁሩብ ኣዘክርና ምስ፣ ሰበይ። እ? ሰበይ። ሰበይ። እስከ ቁሩብ። ሰበይ እንድያ ትብል ንብምሉኡ እቲ ብሄራትናን እቲ ዞባታትናን እንዳጠቐሰት፣ ከምቲ ዝበልኩኻ መወከሲ ስለ ዘይረኸብኩ እንታይ ክትብል ትኽእል ሓንቲ ኤርትራዊት ጓል ኣንስተይቲ ዋጣ ስለ ዘይረኸብኩ እታ ክብላ ዝኽእል ኣነ ኩለን ብሄራትና ክሕዝኣ ምእንቲ፣ ኩሉ ዞባታትና ክሕዝኣ ምእንቲ ዞባታትን ብሄራትናን ጸዊዐ ካብቲ ባህላዊ ቃላት ማለት እዩ። ናይ በየነ ፍረ፣ ካብ ናይ በየነ ፍረ ዜማታት ገለ ንዓይ ከም ዝጥዕመኒ ምስቲ ድምፀይ ከምቲ ዝበልኩኻ እዩ። መወከሲ እንድሕር ደይረኸብካ ከቢድ እዩ። ስለዚ ብኸምኡ ገይረ እየ ሰሪሐያ። ሰበይ ሰብ ሳሕል ባርካ፣ ስገም ስርናይ ዝሕፈሳ፣ ሰበይ ከምኡ እንዳበለት ነቲ ዞባታትን፣ ኣውራጃ ኢና ንብል ነርና ሽዑ፣ ኖ፣ ኖ፣ ዞባ። ንዕኡታትን ብሄራትን እንዳጠቐሰት ንኹሉ ሕብረ ኤርትራዊ ንኽትከውን፣ ዓሊመ እየ ብፍኹስ ዝበለ ቃላት ገይረያ ማለት እዩ። ጽቡቕ። ኣብ ደገ እውን ገሽኪ ኣለኺ በዚ ሞያ ማለት እዩ። ኣዎ። እስኪ እንታይ ዘጋጠመኪ ኣሎ ወይ፣ ከመይ ትረኽብዮ ነርኪ ግብረ መልሲ ናይ ተዓዘብቲ? ክራር ሒዝኪ፣ ኣዎ። መተካእታ ናይ በዓል ዘን ከረርቲ ንብለን ብኣጻብዕ ዝቑጸራ ኢኺ። እወ፣ እወ። ጽቡቕ እዩ። እቲ ከምቲ ዝበሎ ኣቦይ እንድዩ ብኣኹም ዝመጸ ጽቡቕ ዝበሎ፣ ኩሉ እቲ ሕብረተሰብ ተቐቢልዎ። ሕጂ ብዙሕ ሰብ ደቂ ኣንስትዮ ኣብ ኩሉ ክኣትዋ ክእላ እየን ኣለዋ እውን። እቲ ብዙሕ ኣብ ኩዌት ገይሸ ነይረ። ካብ ሜዳ ጀምር። እወ፣ ካብ ሜዳ ንቦሎኛ ከይድና ነርና። ኣብዚ 91 መጀመርታ ናጽነት ዝነበረት ፌስቲቫል ንሕና ኢና ከይድናያ ማለት እዩ። ጉጅለ ባህሊ ናጽነት ንበሃል። ካብ ክፍለ ሰራዊታትን ካብ ባህሊ ውድብን ተዋፂእና ኣብ ዓራግ እንዳተላመድና ከለና እዩ ናጽነት መፂኡ። ካብኡ ኣስመራ ኣቲና፣ ካብ ኣስመራ ብሱዳን ጌርና፣ ካብዚ ብመካይን ከይድና፣ ካብ ሱዳን ብነፈርቲ ንቦሎኛ ከይድና ማለት እዩ። ስለዚ ጉጅለ ባህሊ ናጽነት ትበሃል። ኣብኣ እዛ ሰላም በሉለይን ዓድኻ እቶ ትብል ከዓ ብጓይላ ብሙዚቀኛታት ተሰነየትን ደሪፈ ማለት እዩ። እታ ናይ ክራር። ግብረ መልሲ ከመይ? ግብረ መልሲ ብጣዕሚ ጽቡቕ። ብጣዕሚ ጽቡቕ። ምኽንያቱ፣ ጎበዝ ክቕልቀል እዩ ወክዛግሩ፣ ሰላም በሉለይ ይናፍቕ ኣለኹ ኣቢና ዓቕለይ እንድዩ። ሕጂ ጎበዝ ክቕልቀል እዩ ወክዛግሩ፣ ተቐልቂልና ወክዛግሩ ኣስመራ እውን ኣቲና፣ ሙሉእ ኤርትራ ሓራ ጌርና ማለት እዩ። ኣዋ። ስለዚ እቲ ትንቢት ዝነበረ ኮይኑ፣ ኣስመራ ኣቲና፣ ሓመድ ሓዝሓዝ ከይነገፍና ከዓ ንቦሎኛ ከይድና ማለት እዩ። ኣዋ። ሕጂ ድሕሪኡ፣ ኖርወይ እውን ከይደ ነይረ፣ ሆላንድ ከይደ ነይረ። እቲ ሙሉእ ዓለም ኢና ዜርና እቲ ናይ ቦሎኛ። ኣዋ። ብውልቀይ ከዓኒ ብመንግስቲ ዴንማርክን መንግስቲ ኖርወይን ተዓዲመ ከዓ ብውልቀ ከይደ ነይረ። ስእሊ ኣሎ ድሓን ኣብቲ ክትርእዮ ኢኻ እሱ። ንከተማ ከረን ሓገዝ ዝኾና ናይ ጓሓፍ መካይን ናይ ፅሬት ማለት እዩ ንኽመፃ ንዐአን ዝኸውን ኣታዊ ክእክቡ ደልዮም። ስለዚ፣ ብዙሕ ሙዚቀኛ ክንከፍል ተኾይና ክብድ ስለ ዝብል እቲ ሓገዝ ከዓ ነዚአን ስለ ዝኾነ ርእሱ ክኢሉ ብሰርሓልና ሰብ ንደሊ ብሉ። ማና ኺዳና ከመስግና ደሊ በዚ ኣጋጣሚ። ኣብ እንዳ ዜና መፂኦም ምስ ሓተቱ ማና ኣብርሀት ክራር ሒዛ ትደርፍ ኣላትኩም ትብሎም። ሕጂ ቅድሚኡ መምሃራን፣ ሰኣልቲ፣ ናይ ምምሕዳር ሰባት ገለ እዮም ዝወስዱ ነይሮም። ሕጂ እሱ ሰሚናር ግብር ኣቢሉ እዩ ዝውድእ የለን። እዚ ግን ደርፊ ክትገብር ኣለካ፣ ለውጢ እዮም ደልዮም። ከምኣ ምስ በልዋ ናባይ መፂኦም ማለት እዩ። በዚ ከዓ ከመስግና ደሊ። መፂኦም እታ ቅድሚ ወራር እቲ ዕድመ ነይሩ፣ ብኢሜይል እዩ መፂኡ እቲ ዕድመ። ወራር ተጀሚሩ 98። ወራር ምስ ተጀመረ ከዓ እታ ጉቡእና ከነበርክት ከዓ ንግንባርና ከይድና ማለት እዩ። በቲ ወራር ወያነ። ወራር ወያነ። ኣዋ። ሕጂ ኣብኡ ምስ ከድና፣ ወዲ ፈራዳይ ነይሩ መራሒ ጋንታና፣ ጉጅለ ባህሊ ማይ ኣንበሳ እያ ትበሃል ነይራ ናትና። ሽዑ ተራኸብናሉ እንድዩ? እወ፣ እወ። እወ፣ ጽቡቕ ኣለኻ። ኣብ በዓል ኪላሎ ተራኺብና። እወ፣ እወ። እወ። ሕጂ ኣብኡ ወዲ ፈራዳይ፣ ወዲ ፈራዳይ ይብሎ። ኖ፣ ስቕ ኢለ እምበር ስርሐ ይቐጽል ነይረ። ድሓር ቪዛ መጺኡ፣ ነስመራ ምስ ደወልኩ ካብ ባረንቱ ምስ መጻና፣ ቪዛ ክመጽእ ኣሎ እሞ ተባሂለ። እወ፣ ድሓር ንወዲ ፈራዳይ ነግሮ፣ ወዲ ፈራዳይ ኢልዮ፣ ከምዚኣ ኢላ ዕድመስ ነይራትና ኣነ። ቪዛ መጺኡ ከዓ ብሉኒ ኣለዉ። ምርኢት ከምዚ ኢሉስ ንኸረን ሽዱሽተ ናይ ጽሬት ናይ ጓሓፍ ብላ መካይን ንኽመጻስ ንኸምዚ ሓገዝ ኢሎምንስ ሕራይ ኢለዮም ነይረስ ከምዚ መጺኡ መንግስቲ ኖርወይ። ዋ፣ ወዲ ጥራይ ግዜ ክምር ሰደክ ወላ ሓንቲ ይብለኒ ወዲ ፈራዳይ። ውይ፣ የቐንየለይ። በቃ እሞ እንታይ ንግበር ሕጂ እዚኣ ኣላትና ምርኢት እዚኣ ርኢኸ ትኸዲ ሕራይ። ኣጋጣሚ ዓሳ ሓሙ ካብ ሙሉኦም እቶም ባህልና። እታ ምርኢት ትስረዝ። ካብዚኣ ሰዲድኒ ወዲ ፈራዳይ ንመጽእ ነስመራ ማለት እዩ። ዳርጋ ወዲኡ እቲ ዑደት። ኣብኣ ከለኹ ሽዑ ንኖርወይ ይኸይድ። ጽቡቕ። እንታይ ርኢኺ ሽዑ? ኣብኡ እንታይ ገበርኪ? እወ፣ ኖርወይ ምስ ከድኩ ሕጂ፣ ኣብ ብምሉኡ ካብ ናይ መዋዕለ ህጻናት ስጋዕ ሳልሳይ ራብዓይ ክፍሊ ዘለዉ ቆልዑት ቤት ትምህርቲ ኣብ ብምሉኡ እቲ ቤት ትምህርትታት እዩ። ስድርኦም መጹ ከምዚ ናይ መዓልቲ ወለዲ ተነጊሩ እዩ። ሓምዳል ትበሃል ከተማ ምስ ከረን ምሕዝነት ዘለዋ እያ። ሕጂ ብምሉኦም እቶም ስድራ ተነጊሮም ንኸረን ክሕግዙ ስለ ዝኾኑ ኣብዚኣ ኣብታ መዋዕለ ህጻናት ኣብዚኣ ትደርፈሎም ብምሉኡ ድዋጻእ ሰልዲ ይዋጻእ። ድሕሪቶም ካልእ ክፍሊ ኣትዉ፣ ድሕሪቶም ካልእ ክፍሊ ኣትዉ። እሶም ከዓ ናቶም የርእዩኒ። እቲ ናይ ልውውጥ ናይ ባህሊ ኣሎ ኣብዚ ብስእሊ ኣሎ። ብኸምዚ ሽዱሽተ መካይን ብምሉአን ከዓ ኣብቲ ከብደን ድማኒ ንዩኒቨርሲቲ ዝኸውን መጽሓፍቲ እየን መሊአን ክመጻ። ዓብዪ ሓገዝ ንኤርትራ እዩ ነይሩ ማለት እዩ። በቲ ናይ ዩኒቨርሲቲ እየን ክስከማ፣ በቲ ከዓ ንከተማ ከረን ዝኾና ዘን ዓበይቲ ናይ ጓሓፍ መካይን። ኩዌት ድማኒ ሽዱሽተ ደቂ ኣንስትዮ ኢና። ሙዚቀኛታት ባዕልና፣ ደረፍቲ ባዕልና ማለት እዩ። ሽዱሽተ ኣብ 99 ከዓኒ ንኩዌት ከይድና ማለት እዩ። ዕድመ ተገይሩልክን ድዩ? እወ፣ ብባህላዊ ጉዳያት ህግደፍ ንኩዌት ከይድና። ኣብ ኩዌት ከዓ ኣርባዕተ ሓሙሽተ ምርኢት ኣርኢና ማለት እዩ። በዓል ናጽነት። በዓል ናጽነት ጀሚርና ስጋዕ ደቂ ኣንስትዮ ጥራይ ኢኽን ነይርክን? ደቂ ኣንስትዮ ጥራይ፣ እወ። ስለምንታይ ከምኡ ኾይንክን? ለውጢ ደልዮም፣ እቶም ዓዲኦም ከምኡ ኢሎም ኢሎምና። ቅድሚ ሕጂስ ወሲድናዮም እቶም ደረፍቲ፣ ብሙዚቃ ተዓጂቦም ገለ ጥራይ በይኖም፣ መብዛሕትኡ ኣወዳት ጥራይ እንዳኸዱ። ለውጢ ክርእዩ፣ ላትኩም ከዓ ከማ ሕጂ ደቂ ኣንስትዮ ኸ ኢሎም ኢላ ኣልማዝ በርሀያ ሽዑ ትድውለለይ። ኣነ ኣሜሪካ ነይረ ሽዑ መፅአ። ኣብርሀት ፓስፖርት ሒዝክ ምፅኒ መገሻ ኣብሉና ኣለዎ እሞ ፓስፖርት ተሓዲሱ ድዩ ገለ ትብለኒ። ዋ ሓድሽ እዩ ዘሎ ሕጂ መፅአ ትማሊ እያ ከማን ኣትየ ገለ ብላ። ኣጋጣሚ ኣሜሪካ ነይረ ሽዑ ካብ ዝድበልኩ ካብ ኖርወይ ገይረ ዴንማርክ ገይረ ኣሜሪካ እየ ከይደ። ድሓር ፓስፖርት ብፂሐላ ማለት እዩ። እቲ ቪዛ ኣብ ኩዌት ኣብኡ እዩ ዝውቅዓልካ፣ ግን ድምላእ ፎርም ስለ ዘሎ በዚኣ ሄዋን፣ ኣልማዝ በርሀ፣ ፍረወይኒ ተወልደ፣ ኣነ ብኽራር ማለት እዩ ኣርባዕቴና ሙዚቀኛታት፣ ኤልሳ ኪዳነ፣ ዘይነብ በሽር፣ ፋጥና እብራሂም፣ ኣነ ከዓ እንደገና ከም ደራሲ ድምፃዊትን ሙዚቀኛ። ሙዚቀኛ ኮይና ሽዱሽተ እንዲና ፅቡቅ ኣለኹ። እወ፣ ፅቡቅ ኣለኹ። ኮይና ከይድና ማለት እዩ። እንታይ ንመን ኣርኢኽንኦ እቲ ምርኢትክን? ህዝቢ ኤርትራ። ኣብ ኩዌት ዘሎ? ኣብ ኩዌት፣ እወ። ሕጂ ኣብኡ ርኢና፣ ፅቡቅ ተቐባልነት ነይርዎ። ኣርባዕተ ምርኢት ኣርኢና። ኣሚር ናይ ኩዌት ከማን መፂና ኣብኡ ምስ ጓሉ ህያባት እውን ሂቦም። እዛ ንሪኣ ዘለና። እወ። ፅቡቅ። ጓሉ እውን ወርቂ ሂባትና፣ እሱ ፒሮ፣ ስፔሻል ፒሮ እዩ ንኩላትና ከምኣ ሂብና። ጓሉ ድማ፣ እወ፣ ጓሉ ድማ ወርቂ ሂባትና። ፅቡቅ፣ ፅቡቅ፣ ናይ ብሓቂ ፅቡቅ ነይሩ። ፅቡቅ። ብድሕሪ ናፅነት፣ ካሴት ኣሕቲምክን ነርኪ። እወ። እስከ ከመይ ቀፀልክ እስኪ እዚኣ? እወ፣ ኣብ 96 ትርግታ ልብና ትብል፣ እዚ ድሓር ሓደ ልቢ ዝተባህለ ማለት እዩ። ትርግታ ልብና ኮይኑ ብሓደ ሕሰም ሽግር ፀገም ከደ እንዳወሓደ ትብል ብዛዕባ ትርግታ ልቢ፣ ሓደ ልቢ ምዃንና እታ ፖስተር ንባዕላ ብልብታት ዝተሰርሐት እያ። እዛ እንኮ ከም ሓሙስ ዘላታ ድያ? ዘላታ፣ እወ፣ እወ፣ እንኮ ከም ሓሙስ ዘላታ። እሳ እያ ቀዳመይቲ ካሴተይ። ብድሕሪኡ፣ ብውልቂ ዝገበርክያ? ብውልቂ እያ ናተይ፣ እወ። ናትኪ ድዩ እቲ ግጥሚ፣ እቲ ዜማ? ግጥምን መብዛሕትኡ እቲ ገሊኡ ባህላዊ ዜማ እዩ፣ እቲ ካልእ ግን ብምሉኡ ናተይ እዩ። ድሕሪኡ ኸ? ድሕሪኡ እዛ ናይ ከረርቲ እያ ደላህና፣ ግጥሚ ንጎሶም ኢሳቅ ዝገበሮ፣ ምስ ጓል ሓለፋ ኮይና፣ ሰለስተ ናይ ጓል ሓለፋ፣ ሸውዓተ ናተይ ደለዋ ማለት እዩ። ኣብ ናይ ከረርቲ ዝገበርናያ ብዙሕ ፅቡቅ ኣይዘርግሕዋን፣ ናይ ከረርቲ ማለት እዩ። ምፀመወ ትብል ኣርእስታ። ዝክራ እያ። እወ። ካልእ፣ ዘለኪ፣ ኣብ ኩሉ ኢኺ ኢድኪ ትእትዊ ኣብርሀት? ዕዝር ትብል ከዓ ነይራ። ዕዝር ትብል እውን ካሴት ገይረ ነይረ። እወ፣ ደርፊ። እሳ እውን ኣብ ደገ እያ፣ ኣብ ፅቡቅ ገይሮም ኣይዘርግሕዋን፣ ኣብዚ ዓዲ እኳ የበልክዋን። ጠጠው ኣቢለ ኣብ ደገ እንድሕር ፅቡቅ ደይዘርግሕዋ ሲ፣ ኣብዚ ኣይሰራሕክዋን። ድሕሪኡ እዚ ፍላሽ ዝበሃል ገለ ዝበሃል መፂኻ ንኩሉ ነገር ጥዋዕዋዕ ምስ ኣበሎ፣ በቃ ኣብ ኣርካይቭ ተታሒዛ ኣላ። እዚ ናይ ኢደ ጥበብ፣ ተውህቦ እውን ኣለኪ? እወ። እዚ ሕጂ ከምቲ ዝበልኩ ከዓ እንተወይቲ ብጥልፊ ንዓይ መድረፍ እየ ኢለ ምስ ጠለፍኩ፣ ኣብ መደብ ኣውታር ቀሪበ ሽዑ ናይ ዓረብ መደብ ነይሩ። ኣብኡ ምስ ረኣይኦ ነቲ ክዳን ካብ ደገ ክእዝዛን ጀሚረ። ሕጂ ብኢደይ እየ ሰሪሐዮ እቲ ኩላ ምስፋያ ምጥላፋስ ኩላ ብኢደያ ሳርቶ ይነበረትንን። እዚ ክዳን ለቢስክዮ ዘለኺ ሕጂ ንሪኦ ዘለና ኣብ ስእሊ ባዕልኺ ዝገበርክዮ እዩ እዚ ኩሉ? ዝገበርኩ፣ እወ። ሕጂ ንዕኡ ኢለ ሽዑ መኪና ኣምፅኤ። ሳርቶ። ሰፋይት። ሰፋይት። እወ፣ እወ። ሳርቶ ኣምፅኤ ብሲንጀር ደሎ ዋላ ብኖርማል ደሎ ከዓ እታ ሳርቶ ከዓ ቅዲ ክዳን ከይተምሃርኩ ባዕለይ ኣብኡ ከለኹ ሓኾት ኢላ ከዓ ተላሚደያ ማለት እዩ። ይገርም እዩ። እቲ ምቕዳድ ኣብ ሜዳ ኣብ ገለ ነብሎ ነርና እንዲና። እታ ሳርቶ ግን ቤት ትምህርቲ ከይኣተኹ ኣብ ገዛይ መኪና ገዚኤ ተላሚደ። ዘርኣየኪ ሰብ ዘይብልኪ። ዋላ ሓንቲ። እታ እችነተ እያ ዘላ። ዋላ ሓንቲ እችነተን መርፍእን እያ። ሕጂ ዝገርም እዩ። ሳርቶ፣ እወ፣ መምስ ተባላሸወኒ ተጋግየ ገለ ነገር ይጠውሞ ይፈርስ ፋሕ ወይ ፋሕ ይብለኒ። ሽዑ ናብቶም ሳርቶ ተሰኪመ እያ ኸይድ። ኣብያት ንምስፋይ በዛ ዓፊሩ ፈትሊ በዚ ከምዚ ኮይኑ ብሎም የዕሪ ኢለ እዚኣ ከምዚ ወዲቓ ኮይና እዚኣ ከምዚኣ ጠወይ። ዝገርም እዩ ግን ብዘይ ከይተምሃርኪ ኢኺ እዚ ንሪኦ ዘለና። እወ። እዚ ናይ ፀጉሪ ኸ? እዚ ፀጉሪ ድማ ኣብ ሜዳ ኣርቲፊሻል። እወ። እወ። ባዕልና ሰሪሕና ብክሻ ብፈትሊ ንገብር ስለ ዝነበርና ኣብ ሜዳ። ኣብ ሜዳ። እወ። ኣብዚ ሕጂ ኣርቲፊሻል ተረኺቡ ኣሎ፣ እቲ ጨጉሪ ዝመስል ማለት እዩ። እዚ እውን ባዕልኺ ትሰርሕዮ? እወ። ብኡ ገይረ ከዓ እዚ ሸሊልን ኣልባሶን ጋመን ግልብጭን እንዳበልኩ ከዓ ይገብር። ኣብዚ እዋን እዚ ኸ ከመይ ኣለኺ? ኣኽራር ትቕፅልያ ዘለኺ? እቲ ተውህቦኺ ከመይ ኣሎ? እቲ ተውህቦን እቲ ድሌትን ኣሎ እንድዩ፣ ቁሩብ እቲ ባይታታት እዩ ስሑው ዝብለካ። ስለዚ ሓንቲ ቡቲክ ገይረ ኣለኹ። ፅቡቅ። እወ፣ ኣብዛ ቡቲከይ ኮይነ ቀንጠመንጠይ እንዳሸጥኩ ኣብ ዝተጸዋዕኩሉ ከም ዝጸዊዕኻኒ ዘለኻ ከዓ እተን ኣጻብዕተይን እታ ጎረረይን ምሳይ ስለ ዘለዋ ኣብ ዝኸዶ እየ ኣለዋ ንሰን። እወ፣ እናተሓደሰ እምበር ኸይዳ ኣሎ። እወ፣ ጸገም የለን። ኣብ ዝተጸዋዕክዎ በታ ዓቕመይ ከገልግለሉ ነቲ ዝደልዮ ህዝበይ ክገብረሉ ይኽእል እየ። ሕጂ ብፍላይ እዚ ናይ ጸጉሪ ንሪኦ ዘለና፣ ትረኽብሉ ዶ ኣታዊ? እወ፣ ሕጂ ከማን ቁሩብ ዝሕል ኢሉ እምበር ጽቡቕ እዩ ነይሩ። በቲ ጨጉሪ ሰሪሐ ነዛ ቡቲክ እዚኣ ተኺለ እያ ኸዓ። ዝገርም እዩ። እወ። ብጻዕሪ። ብጨጉሪ፣ እወ፣ ብጨጉርን በቲ ጥልፊ ድበልኩኻን በቲ እችነተ ድበልኩኻን። እወ፣ እሞ ንሕና ደኣ ቡቲክ ደኣ ትገብር ዲኻ? በየነይቲ 1000 እኮ እያ ደሞዝ። ብጻዕርኺ። ብጻዕሪ ግን እቲ ኢደ ጥበብሲ ሓቦኛ። ኩሉ ሰብ ናብቲ ጥበብ ገጹ እንተድመጽእ ጽቡቕ እዩ። ምኽንያቱ እቲ ጥበብ ተኣኪቡ እቲ ብኢድካ ትገብሮ እዩ ናብ ማሽን ተቐይሩ ንዓለም ሙሉእ ዝኸይድን ዝዝርጋሕን ደማዕብለካን። ስለዚ፣ ጥበብ ተሓወስናሉ፣ ነቲ ጥበብ ከዓ ትምህርቲ ተሓወስናሉ ጽቡቕ እንዲ። ንሕና እቲ ባይታ ናይ ትምህርቲ ብዙሕ ኣይነበረን፣ ዕድል ኣይረኸብናሉ ኣብ ንኡስ ዕድሜና ሜዳን ገለን ስለ ዝነበረ። ግን ክገብር እየ እንድሕር ኢልካ ክትገብሮ ትኽእል ነገር ስለ ዘሎ ኩሉ ሰብ ነታ ንገዝኡ ትኸውን መወቀቢ ንመሽረፈት ከማን ዕንቁ ውስኽ ኣቢሉስ ክሰቕላ ክእል እዩ ገዝኡ። እሞ ጥበብ ነድንቕን ነማዕብልን። ኣብርሀት ብርሃነ፣ ድምፃዊት ጥራይ ዘይኮንኪ፣ ከራሪት ሙዚቀኛ ጥራይ ዘይኮንኪ፣ ወናም ተለሃይት እውን ኢኺ። ስዕስዒ ኢኺ። ገጽኪ ብሩህ እዩ። ልዑል ርእሰ ምትእምማን ኣለኪ። ሓደ ካብቲ ረቋሒታት ናይ መድረኽ ዝበሃል ከዓ ንሱ እዩ። ኩሉ እዩ ኣብ ግምት ዝኣቱ ዝሽንግርዋ ዝብልዎ ማለት እዩ። እወ። ገጽካ ምስ እንዳተዋሳእካ ኣለኹ ትብል ኣለካ። ኣለኹ፣ እወ። ተሓጒስኪ፣ ርእሰ ምትእምማን ሃልዩኪ፣ ብወኒ ኢኺ፣ ናይ ብሓቂ። ትደርፊ። ናይ ብሓቂ። እወ፣ ክትርእዮ ከለኺ፣ እወ። ከምኡ ኢልኪ ክትደርፊ፣ ኮፍ ኢልኪ ክትርእዮ ከለኺ እንታይ ትብሊ? ሕጉስ ትብል። ሕጉስቲ ኢኻ። ኩሉ ግዜ ድማ ሕጉስቲ እየ። ኣነ ክስታይ ኣይኮንኩን። ትኽ ኢለ ስለ ዝዛረብ፣ ከምዚ ካልእ ክመስል ይኽእል ይኸውን። ሕጉስቲ እየ። ተመስገን። ከምዚ ናተይሲ ንዝጸበቦ ፍጠረሉ። ኣይ፣ ኣይቀለልኪ። ብሙዚቀኛታት ተዓጂብኪ ክትደርፊ ዶ ኩሉ። ወይስ ብኽራርኪ ባዕልኺ? ኩሉ፣ ኩሉ ጸገም የብሉን። ዋላ ተዓጂበ፣ ዋላ እንዳተጋገየ፣ በዚ ይብላን እየን እተን ብጾተይ ኣብ ሓደ ሓደ ምሽ ተጋግዮም ግልብጥ ግልብጥ ይብላየን። ተጋግዮም ከማን ኣይጥምቶም እየ ኣነ። ምኽንያቱ ኣላ ምሳይ እዚኣ ይቕጽል። እወ፣ ኒሕ ጌርካ፣ ምኽንያቱ ገሪዕና ኢና መጺና፣ ተላሚድና ብልምምድን ብተውህቦን ኢና መጺና። ከምዚ ብቴብ ተቓኒኻ ኣብ ምሽጎራጉር ተሓቢእኻ ኣይኮንናን መጺና። ስለዚ ኣነ እንቶም ከማይ ዝመሰሉን እቶም ብናይ ብሓቂ ብመሳልል ጌርካ እንድሕር መጺኻ ዝኾነ ነገር ኣይጽግመካን እዩ። ስለዚ ኩሎም ዞም ንኣሽቱ ዘለዉ ሕጂ ከዓ ብዙሓት ንፉዓት ኣለዉ እንድዮም፣ ብቴብ ተጎርቢቶም ወይ ተጠቢሮም ኣይኺዱ። ናይ ብሓቂ ብወንን እቲ ደለዎም ተውህቦ ናይ ብሓቂ ድዩ ሰብ ኣብ ቴብን ኣብ ነብሶምን ሰሚዕዎም ሲ ኩስቶ እዩ ክብል ክኽእል ኣለዎ። ኣነ ጽቡቕ። ናይ ቀደም ደረፍትና ኩስቶ እዩ ክብል ይኽእል እየ። ናይ ሕጂ ግን ብኣፎም ኣይሰምዖም እየ ዘለኹ። በቲ ስለ ዝሰምዖም ኩስቶ ክብል ኣጸግመኒ፣ ይመሳሰሉ ንኩሎም። ምኽንያቱ እታ ኢፌክት መመጽ ኮምፒውተር። እወ። እዚኣ እታ ዓባይ ጸገም ዘላ ብዙሓት ዝዛረቡላ ዘለዉ እዩ። ሕጂ ግን ኣብዚ ዘገርም ኣሎ። ንኣብነት ሰላም በሉለይ ኢልክ ዝደረፍክዮ ይኹን ኩልኹም ዞም ብፍላይ ከዓ ሜዳ ዝነበርኩም እቲ ባህርያዊ ድምፂ እዩ። እወ። ኣብ ገለ ግን ትርኢ ሕጂ ብኮምፒውተር ከሰንይዎ ትርኢ። ነቲ ናይ ቅድም። ጥዑም ከሎ ድምፆም እወ፣ እምበር። እወ። እስኺ ከመይ ኢኺ? እቲ ባህርያዊ ድምፂ ክድኺ ትጥቀሚ ዘለኺ ወይስ ኣብ ኮምፒውተር ገለ? ምኽንያቱ ኣነ እንታይ መስለካ እዩኒ፣ ኣብ ዝኾነ ቦታ ሲ ክዛረብ ከለኹ ብሕቆይ ከለኹ ዋላስ ኣብ ረድዮ ክብለኒ ሰብ። እታ ባህርያዊት ድምፂ። እታ ባህርያዊት ድምፂ ስለ ዝፈልጠኒ እታ ደርፍስ ኣብ ዘረባይን ኣብ ደርፈይንስ ፍልልይ የብሉን ዳርጋ። ፍልጥቲ ፍልልይቲ። እወ። ሕጂ ከምኡ ንክኾኑ ክፅዕሩ ኣለዎ። ምኽንያቱ እቲ ተውህቦ እንድሕር ኣለዎ ኮይኑ እቶም ዘይብሎም ተውህቦ ከምኡ ክገብሩ ክእሉ እዮም። ተውህቦ ዘለዎ ግን ንተውህቦኻ ብኡ ጌርካ ምቕሻሽ ነቲ ጽቡቕ፣ ከተጸብቕ ክትብል እወ። መሊስካ። እወ። ሕጂ ኣነ ነዛ ዕዝር ዝበልኩኻ ካሴት እኮ ዘበና ስለ ዝነበረ ሽዑ እታ ቢች ቤንድ እዮም ዝብልዋ እታ ኢፌክት ደቂቕ ሃሳስ ነገር ኣብ ገለ ደርፊ ተገይርዎ ነቲ ናተይ። ምስ ኣስማዕክዎም ገለ ካብዞም ሙዚቀኛታትና ኢፌክት ደይብሉ እንታይ ክንገብሮ እዚ ኢፌክት ግበርሉ ኢሎምኒ። ኣነ ደኣ እሞ መዓስ ብፕሌባክ ኮይነ ዝደርፍ ኣብርሀት እኮ ኣነ ኣብ 10,000፣ 7,000 ደለዎ ሰብ ብኣርባዕተ ባትሪ ትሰርሕ ሜጋፎን ብኡ ገይረ ደሪፈ ድመጻኹ እኳ እየ፣ ከምኡ ይገብርኒ ግደፍዎ ኢለ እዮም ብኸምዚ እያ ደይ ትሸጠት። ባህርያዊ ድምፂ። እወ፣ ምኽንያቱ ንዕኡ ደልዮም። ኣነ ኸዓሲ ምስ ሸውዓተ ደረፍቲ ወይ ምስ ሸሞንተ ደረፍቲ ሓደ ዓይነት መሲሎምና ደሎ ምስኦም ክመሳሰል ኣይደልን እየ ኣነ። ኣነ እታ ድምፀይ ብናተይ ክወፅእ የደሊ። እዛ እታ ትድለ ዘላ። ስለዚ ከምኡስ ኣይገብርን እየ ኢለ እዮም ብኸምዚኣ ተሪፋ ከማን ካብ መሸጠታ ኦኬ። ካሴት። እሞ፣ ድምፃዊትን ከራሪትን ገዲም፣ ስነ ጥበበኛን ተጋዳሊትን፣ ኣብርሀት ብርሃነ ብስም እወ። እሞ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነኪ ኣብርሀት። የቐንየለይ ንዝተዋህበኒ ዕድል ንብሙሉኡ ንዓይ ዝድግፍን ዝሰምዓንን ዝርእየንን ከዓ ብኽብሪ ክብ ዝበለ ምስጋናይ የቕርበሉ። የቐንየለይ። ኣብ ጸጽቡቕ የራኽበና። ንኤርትራ ሚድያ ኔትወርክ ከዓ የመስግነኩም። ካብዚ ብዝዓበየ ምስ ብፀወትኡ ዝተሰነየን ገለን ኣጋጣሚ ክንገብር ኢና። ተፈጢሩ ከዓ ብተንቀሳቐሲ ስእሊ ክንገብሮ ኢና። ነመስግነካ ቀኒልና። Thank you.